ዘለናዮ ኮይንና ኩነታትና ብዘየገድስ እግዚኣብሔር ክዛረበና ፍቓዱ ስለ ዝኾነ፣ እስከ ልብና ምስ ናይ ኣእዳውና ናብ እግዚኣብሔር ንግበሮ እሞ፣ ሃሌሉያ፣ ተመስገን። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እናተጋደለይ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳሊ። ሃሌሉያ። ኣሜን፣ ኣሜን፣ ኣሜን። ጎይታ፣ በዛ ኣጋ ምሸት ነኽብረካ ኣለና እግዚኣብሔር። ኣብ ቅድሜኻ ንመጽእ ኣለና። ሎሚ ኣጋ ምሸት ንሓንቲ ነፍሲ እኳ እንተተዛሪብካ እግዚኣብሔር፣ ንልቢ ሓደ ሰብ እኳ እግዚኣብሔር እንተበጻሕካዮ፣ ካብዚ ዝዓቢ ነገር የለን እሞ እግዚኣብሔር። ሎሚ እግዚኣብሔር ንሓደ ነፍሲ፣ ንሓደ ሓው፣ ንሓንቲ ሓብቲ ዝኸውን ቃል ኣለካ። ክትምህረና፣ ከተሳግረና፣ ኣዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። ሕቖ ጸላእትና ዝሰበርካ እሞ ዘሳገርካና ንስኻ ኢኻ። ንፈርዖን ምስ ሰራዊቱ ኣብ ባሕሪ ዝጠሓልካ ንስኻ ኢኻ እሞ ጎይታ ተመስገን። እግዚኣብሔር ህዝብኻ ብዓንዲ ደበና ብዓንዲ ሓዊ ዝመራሕኻ፣ ካብ ከውሒ ማይ ዘውጻእኻ እግዚኣብሔር፣ ኣብ መገዲ ኣብ ባድማ ኣብ በረኻ ማና እናመገብካ እግዚኣብሔር ህዝብኻ ዝጓሰኻ ንስኻ ኢኻ እሞ፣ እግዚኣብሔር ህዝብኻ ዘይሰርሖ ኣባይቲ፣ ዘይተኸሎ ወይኒ ዘውረስካ ንስኻ ኢኻ እሞ፣ ሕጂ እውን ጎይታ ኣዒንቲ ነፍሲ ወከፍና እግዚኣብሔር ናብ ጉስነትካ ናብ ቃልካ ንጥምት ኣለና። ክትዛረበና ክትበጽሓና እግዚኣብሔር፣ ክትረድኣና ንልብና ክትዛረብ፣ ቃልካን መንፈስ ቃልካን ኣብ ማእኸልና ከተፍስስ እግዚኣብሔር ንጽውዓካ ኣለና። ተስፋና ንስኻ ኢኻ። ኣብ ምሕረትካ ንውከል ኣለና ጎይታ። ኣብ ጸጋኻ ንድገፍ ኣለና እግዚኣብሔር። ስለ ጸዋዕኻና ተመስገን፣ ስለ እዛ ኣጋ ምሸት ተመስገን፣ ስለ ሓድሕድና ተመስገን። መንፈስካ ስለ ዘገልግለና እግዚኣብሔር፣ ከምቲ ኩሉ ሳዕ ምሳና ስለ ዘለኻ እግዚኣብሔር፣ ስለ ዘይትፍለየና ጎይታ፣ በትርና ንስኻ እንዲኻ፣ ሞጎስና ንስኻ እንዲኻ ጎይታ፣ ክእለትና ንስኻ ኢኻ፣ ሓይልና ንስኻ ኢኻ፣ ክብረትና ንስኻ ኢኻ። ሕጂ እውን እግዚኣብሔር ከምቲ ኩሉ ሳዕ ኣይተፈለኻናን እሞ፣ ሕጂ እውን ስለ ዘይተፈለኻና ምሳና ስለ ዘለኻ ተመስገን። ቃልካ ክንሰምዕ እግዚኣብሔር፣ ንቃልካ ተዛረበና፣ ንልብና ተዛረቦ እግዚኣብሔር፣ ኣሳግረና። ነዚ ቃል እዚ ንዝሰምዕ ሓው ኮነ ሓብቲ፣ ዓቢ ኮነ ንእሽተይ፣ እግዚኣብሔር ንዝሓመመ ፈውሲ፣ ንዝደኸመ ምብርታዕ፣ ንዝወደቐ ምትንሳእ ክኸውን እግዚኣብሔር መንፈስካ እግዚኣብሔር ንቃልካ ስዒቡ ክመጽእ እግዚኣብሔር ቃልካ ህያው ክገብሮ ሎማዓንቲ ንመንፈስካ እግዚኣብሔር ንግዛእ ኣለና። እግዚኣብሔር ኣብ መንፈስካ ንውከል ኣለና። ተመስገን። መንፈስ ቅዱስ ከተገልግለና ምሳና ስለ ዘለኻ ተመስገን። መንፈስ ቅዱስ ንቃልካ ህያው ስለ ትገብሮ ተመስገን። ኪኖ ኣእምሮና ኪኖ ሓሳብና ክትገብር ዝከኣለካ ስለ ዝኾንካ ተመስገን። እቶም ዝጽውዑኻ ከምቲ ንስኻ ትገብረሎም ዝገብር ካልእ ኣምላኽ የለን እሞ ተመስገን። እግዚኣብሔር ኣቦ፣ ኣቦ ብርሃናት፣ ምምላስ ጸሎት ዘይብልካ፣ ምንጪ ኩሉ ሰናይና፣ ምንጪ ኩሉ ኣምልኾና፣ መዝሙርና፣ ኣገልግሎትና ንስኻ ኢኻ እሞ ክብሪ እውን ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብየሱስ ክርስቶስ ስም ክብሪ ንበካ። ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። ሎማዓንቲ ኢልና ራእይ ዮሃንስ ምዕራፍ 8ን 9ን ብሓፈሽኡ ሕፅር ሕፅር ኣቢለ ቀሪበ ነይረ ዝሓለፈ እዋን። ሕጂ ግን ንዕን ብሓደ መዓልቲ ክንርእየን ኢና እሞ ምስ ዘሎ ከም ፍቓድ ኣምላኽ ምዕራፍ 10 እናበልና ክንቅፅል ኢና። ቅድሚ ምዕራፍ 8 ምኻደይ ግን ምዕራፍ 1 ጀሚረ ስጋብ ምዕራፍ 7 ዘሎ ሓፈሻዊ ነገራት ከዘክረኩም። ምዕራፍ 1 ራእይ ዮሃንስ፣ ዮሃንስ ብመንፈስ ከም ዝኾነ እሞ ኣብ ጳጥሞስ ተሓይሩ ከም ዝነበረ ኢና ዝንገረና። ኣብ ጳጥሞስ ከሎ ብመንፈስ ከም ዝኾነ እሞ ኣብኡ ድማ እቲ ትሪኦ ዘሎን ዝነበረን ዝኸውንን ጸሓፎ ዝብል መልእኽቲ ከም ዝረኸበ እሞ ንየሱስ ክርስቶስ ንወዲ ኣምላኽ እውን ብኽብሪ ከም ዝረኣዮ ኣብቲ ጽሑፍ ንሪኦ። ደሓር ትሪኦ ብምሉእ ጸሓፎ ከም ዝተባህለ እሞ ምዕራፍ 1 ንየሱስ ክርስቶስ ብኽብሪ ርእይዎ። ኣብ ምዕራፍ 2 ኸዓ እተን ሸውዓተ ማሕበራት ኣብ ምዕራፍ 2ን 3ን እተን ሽዑ ዝነበራ ማሕበራት ሕጂ እውን ንኹላህና ዝምልከት መልእኽቲ ኣመሓላሊፉ። እቲ መልእኽቲ መጽሓፍ ቅዱስ ከም ዝነግረና እቲ መንፈስ ንማሕበራት ዝብለን ዘሎ እዝኒ ዘለዎ ይስማዕ ስለ ዝብል ንኹላህና ከም ዝምልከት ርኢና ነርና። ምዕራፍ 4 ምስ ከድና ምናልባት ኣብኡ ድሕሪ እዚ ዝኸውን ዝብል ቃል ምስ ረኣና መብዛሕቶም ከምዚ ኸማና ኣረኣእያ ዘለዎም ናይ መጽሓፍ ቅዱስ መምሃራን እዚ እዋን እዚ ቤተ ክርስቲያን ካብ ምድሪ ተዓላዓለሉ ወይ ከዓ እትንጠቐሉ ግዜ ምዃኑ እዮም ዝነግሩና። ስለዚ ድሕሪ ናይ ማሕበር ዘመን ወይ ከዓ ማሕበር ካብ ምድሪ ምስ ገዓዘት ዝኸውን ነገር እንታይ ምዃኑ ኣብኡ ንሪኦ። ኣብኡ ምናልባት ምዕራፍ 4 22 ሽማግለታት ዝብል ኣርባዕተ ፍጥረታት ወይ ከዓ ትግርኛ ኣርባዕተ እንስሳ ዝብል ኣርባዕተ ፍጥረታት ዝብል ምዃኑ ወይ ከዓ እዞም ፍጥረታት እዚኣቶም ኪሩቤላት ምዃኖም ርኢና ነርና። ድሓር ኣብ ምዕራፍ 5 ማሕተም ከም ዝመፀ፣ ነቲ ማሕተም ከዓ ዝፈትሖ ከም ተሳእነ ርኢና። ዳሕራይ ግን እቲ ናይ ይሁዳ ኣንበሳ ኣብ መስቀል ዝሰዓረ ወዲ ኣምላኽ ከም ዝፈትሖ፣ ክፈትሖ ብቑዕ ከም ዝኾነ ይንገረና። ሽዑ ከምኡ ምስ ኮነ ኣብ ምዕራፍ 6 ዘለዋ ብምሉኣታ ምዕራፍ ኢየሱስ ክርስቶስ ነተን ኣርባዕተ ማሕተማት ከም ዝፈትሐን፣ እተን ኣርባዕተ ማሕተማት ዝፈትሐን ድማ ኣብኡ ንረኽቦ በብዓይነቱ መከራ ናብ ምድሪ ከም ዝመጽእ። ምዕራፍ 7 ድማ እተን ሰለስተ ቅድሚ መፍትሑ ኸዓ ኣብኡ ንሪኦ። ምዕራፍ 7 ኸዓ 144,000 ዝኣኽሉ ናይ ኣይሁድ ኣመንቲ ወይ ድማ ካብ ነፍሲ ወከፍ ነገድ 12,000 ዝኾኑ ከም ዝተሓትሙ እሞ ኣብ ዝመጽእ ብርቱዕ ጸበባ ገለ ከም ዘይገጥሞም እቲ ማሕተም ካብቲ ናይ እግዚኣብሔር ማሕተም ኣብኦም ዘሎ ተላዕለ ወላ ሓደ ነገር ከም ዘይረኽቦም ወይ ከዓ ናይ ጸረ ክርስቶስ መንፈስ ከም ዘይረኽቦም፣ ነገር ግን ብነጻነት ወንጌል ከም ዝሰብኩ ኣብኡ ርኢና ነርና። ድሓር ኣብ ምዕራፍ 8 እተን ዝተረፋ ሰለስተ ማሕተማት ክፍታሓ እየን ማለት እዩ። ሕጂ እሺ፣ ክብሪ ንኣምላኽ ይኹን። የቐንየለ እግዚኣብሔር ይመስገን። ስለዚ ኣብ ምዕራፍ 7 144,000 ዝኣኽሉ ዝተሓተሙ ፍሉያት ኣይሁዳውያን ኣለዉ። እዞም 144,000 ምናልባት ገሊኦም ሃይማኖታት ካባና እዮም፣ ካብ ሃዋርያት ጀሚሮም ክሳብ ሎማዓንቲ እናተመልኡ እናተመልኡ ዝኸዱ ዘለዉ እዮም ዝበሃል ትምህርቲ ኣሎ። ነገር ግን ከምኡ ክኸውን ከም ዘይክእል ኣብቲ ክፍሊ ባዕሉ ኣይሁዳውያን ምዃኖም ካብ ነፍሲ ወከፍ ነገድ 12,000 ምዃኖም ርኢና ነርና። ስለዚ ማንም ኣህዛብ ናይ ዝኾነ ይኹን ናይ ክርስትና ክርስትያን እየ ዝብል ወይ እውን ዝተፈላለየ መጽሓፍ ቅዱስ ኣንቢቡ ዝኸይድ እሞ ካብዞም 144,000 ሓደ እየ ወይ ካባና እዮም ዝብል ሰብ ኣይሁዳውያን ጥራይ ምዃኖም እዩ። ኣብኡ ካብ ወለድ ነፍሲ ወከፍ ነገድ 12,000 ስለ ዝኾኑ ካብ ኣህዛብ ከም ዘይኮኑ ርኢና ነርና። ምናልባት ኣብዚ ንሪኦ ዘለና ምናልባት ምዕራፍ 6 እውን ርኢና ነበርና። ኣብኡ ኣርባዕተ ኣፍራስ ኣለዉ፣ በብሕብሮም ናብ ምድሪ ዝኸውን መከራ ጸበባ ብርቱዕ ከም ዝኸውን ርኢና ነርና። ሎማዓንቲ እምበር ብዝርዳእና ቋንቋ ክዛረብ ክፍትን እየ። ምዕራፍ 7፣ 8ን 9ን ሕፅር ኣቢለ ግን ንነፍሲ ወከፍ ነጥቢ ክትንክፎ ክፍትን እየ። ብርቱዕ ፀበባ እዩ ዝኸውን ዘሎ። ስለዚ እተን ማሕበራት ሸውዓቲአን ኣብ ምዕራፍ 3 ወዲአን ኣለዋ። ድሓር ምዕራፍ 4 ክጅምር ከሎ ግን ማሕበር ንላዕሊ ተወሲዳ፣ እቶም ድልዋት ዝኾኑ ጎይታ ወሲዱ፣ ኣብ ምድሪ ግን ብርቱዕ ፀበባ ክኸውን ምዃኑ ብድሕሪኡ ዝኸውን ነገር እዩ ዮሃንስ ዝፅሕፎ ዘሎ። ስለዚ እዚ ማሕተም ክፍታሕ ከሎ እምበኣር፣ ኣብ ምድሪ ዝኸውን ብርቱዕ ፀበባ ወይ ከዓ፣ እዚ ብርቱዕ ፀበባ እንብሎ ኣብ ዘመንና ሎሚ ፀበባ ኣሎ። ምናልባት ብፍላይ ክርስትያናት በብዙሕ ፀበባ ይሓልፉ እዮም፣ ይእሰሩ፣ ይምገዙ፣ ይውገሩ፣ ብዙሕ ፀበባ ይሓልፉ እዮም። ነገር ግን ምስቲ ብሕጂ ዝመጽእ ብርቱዕ ፀበባ ግን ዝወዳደር ኣይኮነን። ስለዚ ድማ እዩ ካብቲ ብርቱዕ ፀበባ ነታ ማሕበሩ ክርስቶስ ግን ካብኡ ክሕልዋ እዩ። ስለዚ ኣብታ ንኹሉ ሰብ እትፍትን ብርቱዕ ፀበባ ካብኡ ግና እቶም ናቱ ክሕልዎም ስለ ዝኾኑ፣ እቶም ናቱ ዝኾንና ብሓቂ እቶም ንጎይታ እንፈልጥ ናይ ብሓቂ ክንሕጎሰሉ ክንሃድኣሉ ዝግባኣና ዘመን ይመጽእ ከም ዘሎ፣ ንዓለም ክጸባዩ ንዓና ግና ሓጎስን ዕረፍትን ተዳሊልና ኣሎ ማለት እዩ። ስለዚ፣ እቲ ብርቱዕ ፀበባ እምበኣር እተን ሸውዓተ ማሕተም፣ እተን ኣርባዕተ ማሕተም ተፈቲሐን፣ ኣብተን ኣርባዕተ ማሕተም ምስ ተፈትሓ ኣብ መጨረሻ፣ እተን ሰለስተ ማሕተም ተሪፈን ኣለዋ። ንዐን ሕልፍ ኢለ ክርእየን ክፍትን እየ። ክጅምር ከሎ ከምዚ ኢሉ ኣብ ምዕራፍ 8፣ ነቲ ሰብኣይ ማሕተም ምስ ፈትሖ ኸዓ ኣብ ሰማይ ኣስታት ፈረቓ ሰዓት ዝኣክል ስቕታ ኾነ። ኣብ ቅድሚ ኣምላኽ ድማ ሸውዓተ መላእኽቲ ደው ኢሎም ርኤኹ፣ ሸውዓተ መለኸት እውን ተዋህቦም። ካልእ መልኣኽ እውን መጸ እሞ ጽናህ ወርቂ ሒዙ ኣብ መሰውኢ ደው በለ። ነቲ ጸሎት ኩሎም ቅዱሳን ኣብ ልዕሊ እቲ ኣብ ቅድሚ ዝፋን ዘሎ መሰውኢ ወርቂ ምእንቲ ክውስኾ ኸዓ ብዙሕ ዕጣን ተዋህቦ። እቲ ዕጣን ከዓ ምስ ጸሎት ነቶም ቅዱሳን ኮይኑ ካብ ኢድ እቲ መልኣኽ ናብ ቅድሚ ኣምላኽ ደየበ። እቲ መልኣኽ ድማ ጽናህ ወሲዱ ካብ ሓዊ ነቲ መሰውኢ መልኦ፣ ናብ ምድሪ እውን ደርበዮ። ነጎረታትን ጭራሓታትን በርቅታትን ምንቅጥቃጥ ምድርን ከዓ ኾነ። እቶም ሸውዓተ መለኸት ዘለዎም ሸውዓተ መላእኽቲ ድማ መለኸት ክነፍሑ ተዳለዉ። መጀመርያ ኣብዚ ንሪኦም ዘለና ኣስታት ፍርቂ ሰዓት ዝኣክል፣ ስቕታ ከም ዝኾነ ኢና ንርኢ። ምናልባት እዚ ስቕታ እዚ ኣብ ሰማይ ብዙሕ ድምፂ፣ ብዙሕ መዝሙር፣ ብዙሕ ዕልልታ ዘለዎ ምዃኑ ዝሓለፈ እዋን ርኢና ነርና። ብዙሕ ድምፂ፣ ብፍላይ እቶም ኣርባዕተ እንስሳ ብዙሕ ድምፂ ከም ዝገብሩ፣ ብዙሕ ዝዓይነቱ መዛሙራትን ኣምልኾን እቶም 24 ሽማግለታትን እቶም ኣላፍ መላእኽትን ከም ዝገብሩ ርኢና ነርና። ኣብዚ ግን ፍርቂ ሰዓት ዝኸውን ምግራም ምዃኑ፣ እቲ ኣምልኾ ደው ምባሉ፣ ውዳሴ መዝሙር ደው ምባሉ፣ ምናልባት እቲ ክህሉ ዝግብኦ ወይ ከዓ ዝቕጽል ፍርዲ ናይ እግዚኣብሔር ዘገረሞም ይመስሉ። ምኽንያቱ ኣብ ዕንባቆም 2:20፣ ግናኸ እግዚኣብሔር ኣብ መቕደሱ እዩ፣ ኩላ ምድሪ ኣብ ቅድሚኡ ስቕ ትበል ይብለና። ስለዚ ስቕታ ክህሉ ከሎ ምናልባት ናይ ሕነ ምፍዳይ ግዜ እግዚኣብሔር ሕጂ ስቕ ኢሉ ይጽመም ኣሎ። ሓደ መዓልቲ ግን ናይ ሕነ ምፍዳይ ዘመን ክመጽእ እዩ። ስለዚ ሕነ ዝፈድየሉ ዘመን ክመጽእ ከሎ ፍርዲ ምስ ኮነ ኣብ ሰማያት ስቕታ ምዃኑ ምናልባት እቲ ክኸውን ዘለዎ ነገር እቲ ዝስዕብ ፍርዲ ዘገረሞም ወይ ጸጥ ዘበሎም ይመስሉ። ኣብ ጸፎንያስ 1:7 እውን ከም ዝብለና መዓልቲ እግዚኣብሔር ቀረባ እያ። እዚ እታ መዓልቲ እግዚኣብሔር ትበሃል፣ እታ እግዚኣብሔር ብሕነ ዝፈርደላ ግዜ፣ እግዚኣብሔር መስዋዕቲ ሕሩድ ኣዳልዩ ነቶም ዕዱማት ከዓ ቀዲስዎም እሞ ኣብ ቅድሚ እግዚኣብሔር ኣምላኽ ስቕ በሉ ይብለና። ስለዚ እቲ ስቕታ እዚ፣ መጀመርያ እቲ ስቕታ እዚ ዝተገረሙ ወይ ከዓ እግዚኣብሔር ንፍርዲ ንሕነ ምፍዳይ ክትስእ ከሎ ብዘለዉ መላእኽታት ፍጥረታትን ገሪሞም ጸጥ ዝበሉ ይመስሉ። እምበኣር ብድሕሪ ድማ ሸውዓተ መላእኽቲ ከም ዘለዉ እሞ እዚኣቶም ኣብ ቅድሚ እግዚኣብሔር ዝቖሙ ምዃኖም መጽሓፍ ቅዱስ ይነግረና። መጀመርያ መላእኽቲ ገጽ ኣምላኽ ከም ዝርእዩ ኣብ ማቴዎስ 8:10 ይነግረና። ካብዞም ንኣሽቱ ንሓደ እኳ ከይትንዕቑ ተጠንቀቑ፣ መላእኽቶም ኣብ ሰማያት ኩሉ ሳዕ ገጽቲ ኣብ ሰማያት ዘሎ ኣቦ ይርእዩ ኣለዉ እብለኩም ኣለኹ። መጀመርያ መላእኽቲ ገጽ ኣምላኽ ይርእዮም፣ ኣብ ቅድሚ ኣምላኽ ከም ዝቖሙ መጽሓፍ ቅዱስ ይነግረና። ኣብ ሉቃስ እውን ገብርኤል ከምኡ ኢሉ ኣሎ። እቲ መልኣኽ ከዓ መሊሱ በሎ፣ ኣነ ኣብ ቅድሚ ኣምላኽ ዝቐውም ገብርኤል እየ። ስለዚ መላእኽቲ ኣብ ቅድሚ እግዚኣብሔር ይቖሙ እዮም። ነገር ግን እዞም መላእኽቲ እዚኣቶም ግን ኣብ ቅድሚ ኣምላኽ ምቋሞም ጥራይ ዘይኮነሲ ሸውዓተ ምዃኖም፣ ምናልባት ኣይሁዳውያን ሸውዓተ መላእኽቲ፣ ሸውዓተ ሊቀ ካህናት፣ ሊቀ መላእኽቲ ከም ዘለዉ እዮም ዝዛረቡ። ምናልባት ምንጮም ኣበይ እንተ ደኣ ኢልና ኣብተን ተወሰኽቲ መጽሓፍቲ ዝበሃላ ወይ ከዓ መጽሓፍ ኣዋልድ ዝበሃል ወይ ድማ ኣፖክሪፋ ዝብል ኣስማት ዘለዎ ስም ዘለዎ ኣይሁዳውያን ቅድሚ ክልተ ክፍለ ዘመን ቅድሚ ልደተ ክርስቶስ ዝተጻሕፈ ተወሰኽቲ መጻሕፍቲ ኣብኡ ዝረኸብዎም ናይ ሸውዓተ መላእኽቲ ኣስማት ይዛረቡ እዮም ማለት እዩ። ምናልባት እዞም ሸውዓተ መላእኽቲ እዚኣቶም ናይ እግዚኣብሔር መላእኽቲ እዮም ኢሎም ክዛረቡ ጽሒፎም ኣለዉ ኣብኡ ማለት እዩ። ስለዚ ኣስማቶም ጠቒሶሞም ኣለዉ። ስለዚ ሸውዓተ ዝኣኽሉ ሊቀ መላእኽቲ ከም ዘለዉ እዮም ዝዛረቡ ኣይሁዳውያን። ምናልባት ኣብ ኣፖክሪፋ ኣብ መጽሓፍ ኣዋልድ ከምኡ ስለ ዘሎ ክኸውን ይኽእል እዩ ማለት እዩ። ነገር ግን ብድሕሪኡ እንታይ ኢሉ? ድሕርቶም ሸውዓተ መላእኽቲ ደው ኢሎም መለኸት ክነፍሑ ተዳልዮም ከለዉ ድማ ኣብኡ ድማ ካልእ መልኣኽ ይብለና። ምናልባት እዚ መልኣኽ እዚ ዕጣን ስለ ዝሓዘ ገሊኣቶም ክርስቶስ እዩ ዝብሉ ኣለዉ። ነገር ግን ኣብቲ ጽሑፍ ካልእ ክብል ከሎ ካልእ ከምቲ መልኣኽ፣ ከምቲ ዝሓለፈ መልኣኽ ማለት ስለ ዝኾነ፣ ብፍላይ ኣብቲ ናይ ግሪክ the same in kind ስለ ዝኾነ ክርስቶስ ኣይኮነን፣ መልኣኽ እዩ። ስለዚ መላእኽቲ ነገልግሎት እቶም ምድሓን ክወርሱ ዘለዎም ዝለኣኹ መናፍስቲ እዮም። ስለዚ ካልእ መልኣኽ ክብል ከሎ ኣብቲ ናይ ግሪክ ኣሎስ ስለ ዝብል of the same kind ማለት እዩ። ከምቶም ካልኦት መላእኽቲ ከምኦም ስለ ዝኾነ ክርስቶስ ኣይኮነን። ስለዚ እቲ ጸሎት ምስ ዕጣን ምድያቡ፣ እቲ ዕጣን ዝብል ቃል ኣምልኾ፣ ምስጋና፣ ቅዱሳን፣ ልማኖ፣ መጽሓፍ ቅዱስ ምስ ናይ ልማኖ ናብ ኣምላኽ ይፈለጥ እምበር ገለ እኳ ኣይትጨነቕ ኢሉ ኣሎ። ስለዚ መዝሙር፣ ኣምልኾ፣ ጸሎት፣ ልማኖ ኣብ ቅድሚ ኣምላኽ ከም ዕጣን እዩ ማለት እዩ። ስለዚ ሎሚ ዕጣን ኣይንዓጥልን ኢና፣ ነገር ግን ጸሎትና፣ ኣምልኾና፣ መዛሙርና ኣብ ቅድሚ እግዚኣብሔር ከም ጥዑም ሽቶ፣ ከም ጥዑም ዕጣን እዩ ናብ እግዚኣብሔር ዝቐርብ። ስለዚ መጽሓፍ ቅዱስና ኣነን ንስኻትኩምን የሱስ ክርስቶስ ዝመጸሉ ዘመን ቀረባ ስለ ዝኾነ፣ ንሕና ኸኣ ነቲ ምጽኣቱ እነቀላጥፍ ስለ ዝኾንና፣ መጽሓፍ ቅዱስ እንታይ ኢሉ ኣሎ? ነቲ ምጽኣት መዓልቲ ኣምላኽ እናተጸበኹምን እናቀላጠፍኩምን ብቅዱስ ንብረት ብፍርሃት እግዚኣብሔር ከመይ ዝበሉ ክትኮኑ እዩ ዝግብኣኩም ኢሉ። ስለዚ ክርስትያን ምጽኣት ናይ የሱስ ክርስቶስ የቀላጥፍ እዩ። ኣነን ንስኻትኩምን ዘመን ቤተ ክርስቲያን ስለ ዘሎ፣ ዘመን ጸጋ ስለ ዘሎ ወንጌል ንሰብኽ ኣለና። ነገር ግን ኣብቲ ኣነ ዘለኽዎ ኣብኡ ምእንቲ ክትህልዉሲ፣ ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ፣ ተዘይከውንሲ ምበልኩኹም ነይረ ክብል ከሎ፣ እዚ ዝጸባበ ናይ መርዓት፣ መርዓት ከምቲ ንሰብኣያ ትጽበዮ ዝጸባበ፣ እናተጸባበና፣ እናቀላጠፍና፣ ዝግብኣና እናገበርና ምጽኣት ክርስቶስ ክንጸባበ ይግብኣና። ነገር ግን የሱስ ክርስቶስ ቅድሚ እዚ ብርቱዕ ጸበባ ምዃኑ ንማሕበሩ ኣቐዲሙ ኣብ ምዕራፍ 4 ርኢና ኣለና፣ ክእክባ እዩ ማለት እዩ። ስለዚ ኣብዚ ክፍሊ እዚ ዝረኣናዮ እንታይ እንተ ኢልና፣ እቶም ሸውዓተ መላእኽቲ መለኸት ክነፍሑ ተዳልዮም ኣለዉ ማለት እዩ። ስለዚ እቲ ቀዳማይ መልኣኽ ከኣ መለኸት ነፍሐ እሞ ደም እተሖሶ በረድን ሓውን ኮነ፣ ናብ ምድሪ እውን ተደርበየ ይብለና። እዚ ክፍሊ እዚ ብምሉኡ እንተ ርኢናዮ፣ ምስቲ ኣብ ዘጸኣት ዘሎ ፍርዲ ናይ እግዚኣብሔር፣ ኣብ ግብጺ እግዚኣብሔር ዝገበሮ ፍርዲ ዝመሳሰል ዓይነት እዩ። ሲሶ ምድሪ ከኣ ነደደ ይብለና። ሲሶ ኣእዋም እውን ነደደ፣ ብዘሎ ለምለም ሳዕሪ ድማ ነደደ። እቲ ካልኣይ መልኣኽ እውን መለኸት ነፍሐ፣ ከም ከረን ዝበለ ነዳዲ ሓዊ ድማ ናብ ባሕሪ ተደርበየ። ሲሶ ባሕሪ ከኣ ደም ኮነ፣ ሲሶ እቲ ኣብ ባሕሪ ዝነብር ነፍሲ ዘለዎ ፍጡር ድማ ሞተ። ሲሶ መራኽብ እውን ጠፍኣ ይብለና። እቲ ሳልሳይ መልኣኽ ከኣ መለኸት ነፍሐ፣ ዓቢ ኮኾብ ከም መብራህቲ እናነደደ ካብ ሰማይ ወደቐ፣ ኣብ ሲሶ ሩባታት እውን ዓይኒ ማያት ከኣ ወደቐ ይብለና። እሺ፣ እምበኣር እሺ። እምበኣር ደሃይ መለኸት ኣዝዩ እናበርትዐ ምኻዱ ንሪኦ ኣለና። እቶም መላእኽቲ ኩሎም መለኸት ክነፍሑ ከለዉ ኣብ ምድሪ ዝተፈላለየ ፍርዲ ክኸውን ከሎ ንሪኦ። መጀመርያ መለኸት ዝብል እንታይ እንተ ኢልና፣ ውግእ ክኸውን ከሎ ደቂ እስራኤል መለኸት ይነፍሑ ነይሮም። እዚ ኣብ ዘጸኣት ምዕራፍ 19 ኣብኡ ንሪኦ ኢና። እግዚኣብሔር ከኣ ኣብ ልዕሊ ከረን ሲና ናብ ርእሲ ከረን ትወረደ፣ ኣብኡ መለኸት ነፊሑ ኣሎ። እግዚኣብሔር ንፍርዲ ክዛረቦም ክወርድ ከሎ መለኸት ተነፊሑ ኣሎ። ውግእ ክኸውን ከሎ ከኣ ምስ ዝጸቕጠኩም ጸላኢ ክትዋግኡ ናብ ምድርኹም ምስ እትወጹ ኣንዊሕኹም መለኸት ነፍሑ። ኣብ ውግእ ግዜ ከኣ መለኸት ይንፋሕ ነይሩ። ልክዕ ከምቲ ንያሪኮ ክወግእዋ ከለዉ መለኸት ነፊሖም። ስለዚ ውግእ እዚ መለኸት ዝበለ ንባዕሉ ናይ ውግእ ግዜ ወይ ከዓ እግዚኣብሔር ናይ ውግእ ግዜ መለኸት ዝነፍሕሉ ዝነበሩ ግዜ እዩ። ወይ እውን ኣብ ጥሜት፣ ኣብ ሰይፊ ግዜ መለኸት ይንፋሕ ነይሩ። ስለዚ፣ ሓደ ነቲ ደሃይ መለኸት ሰሚዑ እንተዘይተጠንቀቐ ሰይፊ መጺኡ ኸዓ እንተመንከሎ ደሙ ኣብ ርእሱ። ስለዚ መለኸት ክትሰምዕ ከለኻ ኣብ ሕዝቅኤል 33 ንረኽቦ እዩ፣ 3 ክሳብ 5 ክንጥንቀቕ ይግብኣና። ስለዚ እዚ መለኸት እዚ ክንፋሕ ከሎ መጀመርያ ውግእ ከም ዘሎ ወይ ድማ መንፈሳዊ ውግእ ኣሎ፣ ኣብ ሕነ ምፍዳይ ከም ዘሎ ኢና ንርኢ ማለት እዩ። መጽሓፍ ቅዱስ ልክዕ እዚ ነንብቦ ዘለና ግን ምስ ዘጸኣት 9:23 ዘሎ ንኣብነት ከንብበልኩም እየ። ሙሴ ኸዓ በትሩ ናብ ሰማይ ዘርግሐ ይብለና። እግዚኣብሔር ድማ ነጉድን በረድን ሰደደ፣ ሓዊ ኸዓ ናብ ምድሪ ወረደ፣ እግዚኣብሔር ድማ ናብ ምድሪ ግብጺ በረድ ኣዝነበ ይብለና። ነዚ ዝመስል እውን ኣብ ዮኤል 2:30 እውን ነንብብ ኢና። ኣብ ሰማይን ኣብ ምድርን ከዓ ተኣምራት፣ ደምን ሓውን ኣዕኑድ ትክን ከርኢ ኢሉ እግዚኣብሔር። ስለዚ ኣብዚ ሲሶ ዝብል፣ ሲሶ ዝኸውን ኣእዋም ነዲዱ፣ ሲሶ ዝኸውን፣ ናይ ምድሪ ነገር ነዲዱ ኣለና። ምናልባት እዚ ኦም ዝብል ዘሎ ናይ ሰብ ክብረት ክኸውን ይኽእል እዩ። ሰባት ክኾኑ ይኽእሉ እዮም፣ ክቡራት ሽማምቲ ክኾኑ ይኽእሉ እዮም። ስለዚ ናይ ሽማምቲ፣ ናይ ሰባት፣ ደቂ ሰባት፣ ምጥፋእ ክኸውን ይኽእል። መጽሓፍ ቅዱስ፣ ገረብ ወይ ከዓ ኦም ናይ ሰብ ክብሪ ምዃኑ እዩ ዘርእየና። እዚ ኤርምያስ 13:8 ከይድኩም ክትርእይዎ ትኽእሉ ኢኹም። ምዕራፍ 9 ስለ ንሪኦ ቅልጥፍ እናበልኩ ከይደ እየ። እምበኣር፣ ገሊኡ እውን ምናልባት መንግስታት፣ እቲ ኦም ዝብል መንግስታት ምድሪ እውን ክኾኑ ይኽእሉ እዮም። መጽሓፍ ቅዱስ ኣብ ሕዝቅኤል 31:3፣ "እንሆ ኣሶር ጨናፍሩ ዝጽቡቕ፣ ጽላሉ ዝዕሙር፣ ቁመቱ ዝነዊሕ ኦም ሊባኖስ" ኢልዎ። ስለዚ ሓደ ሲሶ ኦም ክብል ከሎ እምበኣር ሓደ ሲሶ መንግስታት ዓንየን ክኾና ይኽእላ እየን። ጫፉ ኸዓ ኣብ ማእከል ዕሙር ጨናፍር ነበረ። ወይ ስለዚ ወይ ደቂ ሰባት እዮም ወይ ከዓ መንግስታት እዮም እቶም ዝጠፍኡ ዘለዉ በቲ ናይ እግዚኣብሔር ፍርዲ። ንዓይን ንዓኻትኩምን በረድ ገለ ዝብል ዘሎ ከም ዘለዎ፣ ነገር ግን ወይ ደቂ ሰባት ካብ ሰባት ይሞቱ ኣለዉ፣ ሊተራል ቃል ብቃሉ ሰባት ይሞቱ ኣለዉ። ምክንያቱ ኦም ዝብል ደቂ ሰባት ስለ ዘመልክት፣ ወይ ድማ መንግስታት ክኾና ይኽእላ እየን። ሓደ ሲሶ መንግስታት ካብ ምድሪ ክጠፍኣ ይኽእላ እየን። ንዓዓ ትመስል ምናልባት ኣብ ዳንኤል 4:20-21 ኣብኡ ንናቡከደነጾር እታ ዝርኤኻያ ኦም፣ እታ ዝዓበየትን ዝበርትዐትን ቁመታ ኣብ ሰማይ ዝበጽሐ፣ ኣብ ኩሉ ምድሪ እውን እተረኣየት ኢሉ። ቆጽላ ዝጸበቐ፣ ፍሪኣ ዝበዝሐ፣ ንኹሉ ዝኸውን ምግቢ ዘለዋ፣ እንስሳ መሮር ኣብ ትሕቲኣ ዝነብሩላ፣ ኣብ ጨናፍራ እውን ኣዕዋፍ ሰማይ ዝዓርፋላ ኦም ንስኻ ኢኻ ኢልዎ ኣሎ። ስለዚ ናቡከደነጾር ብዓባይ ኦም ተመሲሉ ኣሎ። እታ መንግስቱ ብዓባይ ኦም ተመሲላ ስለ ዘላ፣ ምናልባት ካብዚ ናይ እግዚኣብሔር ፍርዲ ዝኸውን ሓደ ሲሶ ዝኾና ናይ ምድሪ መንግስታት፣ ዋይፕ ኣውት ወይ ከዓ እግዚኣብሔር የጥፍአን ይኸውን፣ ወይ ከዓ ምስኦም ደቂ ሰባት ኣብቲ ንሪኦ ዘለና ሲሶ ሰብ መይቱ ስለ ዝብለና ዘሎ፣ ሲሶ ሰብ ይሞት ኣሎ፣ ግን ምስ ሲሶ ሰብ ድማ ሲሶ መንግስታት እውን ጠፊኤን ክኾና ይኽእላ እየን። እቲ ካልኣይ መለኸት ድማ ከም ከረን ዝበለ ነዳዲ ሓዊ ድማ ናብ ባሕሪ ተደርበየ። ኣብዚ ሕጂ ከም ከረን እዩ ዝብል ዘሎ፣ ከረን ኣይበለን። ከረን ኣይኮነን ናብ ባሕሪ ዝኣቱ ዘሎ፣ ከም ከረን። እዚ ኣብ ግሪክ ሆስ ዝብል ከም ዝመስል፣ ከረን ዝመስል እዩ። ሲሶ እቲ ኣብ ባሕሪ ዝነብር ነፍሲ ዘለዎ ፍጡር ድማ ሞተ፣ ሲሶ መራኽብ እውን ጠፍአ። ስለዚ ከረን ኣይኮነን ኣትዩ፣ ግን ከም ከረን ዝበለ ነዳዲ ሓዊ ድማ ናብ ባሕሪ። ሕጂ ከም ከረን ዝመስል፣ ክንዲ ከረን ክኸውን ይኽእል፣ ምናልባት ከም ከረን ይመስል። ስለዚ እዚ እውን ምናልባት እዚ ከም ከረን ዝመስል ዝብል ዘሎ እውን ኣብ መጽሓፍ ቅዱስና፣ ኣብ ኤርምያስ 51:25 እንታይ ይብል? "ኣታ ንኹሉ ምድሪ እተጥፍእ ከረን ጥፍኣት፣ እንሆ ናባኻ ኢደይ ናባኻ ክዝርግሕ እሞ፣ ካብቲ ኣኻውሕ ከንከራርወካ፣ ዝሓረረ ከረን እውን ክገብረካ እየ" ይብል እግዚኣብሔር። እዚ ባቢሎን እዩ። ስለዚ ብሕጂ ምናልባት ጽቡቅ ገይረ ክዛረበሉ እየ፣ ከም ፍቓድ ኣምላኽ ጽኒሕ ኢለ። ነገር ግን ናይ ባቢሎን መንግስቲ ክልተ መንግስታት ክትስኣ ምዃና እየን ኣብ ዓለም ዝግመት ዘሎ። ጸረ ክርስቶስ ክመጽእ ከሎ ኣብ መወዳእታ ዘመን ክልተ መንግስታት እየን እተን ክለዓላ እየን ዝበሃላ ዝግመታ። እታ ሓንቲ ናይ ባቢሎን መንግስቲ ማለት እዩ። እቲ ካልኣይ ከዓ ናይ ሮም መንግስቲ። ስለዚ ወይ ናይ ባቢሎን መንግስቲ ወይ ከዓ ናይ ከረን ናይ ሮም መንግስቲ እንደገና ኣብ መጨረሻ ዝትንስእ ተባሂሉ እዩ፣ ብሕጂ ክንርኢ ኢና ዝዝረበሉ ወይ ከዓ ሰባት፣ ናይ ኣምላኽ ሰባት ዝመራመሩሉ ማለት እዩ። ስለዚ ከረን ዝብል ቃል ምናልባት መንግስቲ ከም ዘመልክት፣ ንዘሩባቤል እውን እንታይ ኢልዎ ኣሎ? "ኣታ ዓቢ ከረን መን ኢኻ?" ኢልዎ ኣሎ። "ኣብ ቅድሚ ዘሩባቤል ከረን ጎልጎል ክትከውን ኢኻ።" እዚ ከዓ እቲ ከረን እቲ ድማ መን እዩ ተላዒልናዮ? ናይ ፋርስ ግዝኣት እዩ። ኣብ ቅድሚ ዘሩባቤል ክቐውም ከም ዘይክእል ነቲ ከረን ዝብል ቃል ሕጂ ከም ከረን ዝበለ ነዳዲ ዝብል ሓዊ ድማ ናብ ባሕሪ ተደረበየ ዝብል ዘሎ ወይ ብዛዕባ መንግስታት ክኸውን ከም ዝኽእል፣ ምኽንያቱ ከም ከረን ስለ ዝብል ዘሎ፣ ከረን ይብል የለን፣ ነገር ከም ከረን ዝበለ ነዳዲ ይብል ስለ ዘሎ መንግስቲ ወይ ከዓ መንግስቲ ክኸውን ይኽእል እዩ። ጥፍኣት፣ ምጥፋእ ናይ መንግስቲ፣ ናይ ዓባይ መንግስቲ ምፍራስ ክኸውን ይኽእል እዩ። ስለዚ እዚኣቶም እዚ ዝኸውን ዘሎ መለኸት ክንፋሕ ከሎ ዝኸውን ዘሎ ምስቲ እግዚኣብሔር ኣብ ግብፂ ዝገበሮ ተኣምራታት ምስኡ ዝመስል እዩ። ምናልባት ኣብ ዘጸኣት 7 እንተ ደኣ ኸይድኩም ካብ 19 ክሳብ 21 ኣንቢብኩሞ ክትረኽብዎ ኢኹም። ኣነ ግን ስግር ስግር ኢለ ከንብበልኩም። ናብ ልዕሊ ማያት ግብፂ፣ ናብ ልዕሊ ወሓዝቶምን ናብ ልዕሊ ርባታቶምን ናብ ልዕሊ ቀላያቶምን ናብ ልዕሊ ኩሉ መዕቆሪ ማያምን ኢድካ ዘርግሕ ኢልዎ። ስለዚ ናብ ማያት ፍርዲ ምግባር እግዚኣብሔር ኣብ ግዜ ፈርዖን እውን ዝገበሮ እዩ። ብሕጂ እውን ኣብ ማያት ፍርዲ ከም ዝኸውን፣ እቲ ኣብ ርባ ዘሎ ኩሉ ማይ ከዓ ናብ ደም ተለወጠ፣ እቲ ኣብ ርባ ዝነበረ ዓሳ ድማ ሞተ፣ እቲ ርባ እውን ጸይኤ ይብለና። ስለዚ እዚ ርባ እዚ እግዚኣብሔር እዚ መለኸት እዚ ካልኣይ መለኸት ክንፋሕ ከሎ ኣብ ኩሉ ማያት ፍርዲ ከም ዝገበረ ኣብ ግብፂ ሕጂ እውን ከምኡ ፍርዲ ክኸውን እዩ። ምናልባት ንዓይን ንዓኻትኩምን ክንፈልጦ ክንጥንቀቐሉ ዝግባኣና እንተዘይኮይኑ እዚ ነገር እዚ እናኾነ ከሎ ንሕና ክንሪኦ ኣይኮናን። መመሊሰ ክዘክረኩም ዝፈቱ እንታይ እዩ? እዚ መለኸት እዚ ክንፋሕ ከሎ፣ እቲ ማሕተማት ክፍታሕ ከሎ ብምሉኡ እተን ሸውዓተ ማሕተማት ክፍታሓ ከለዋ፣ ሽዱሽተ ማሕተም ምስ ተፈትሓ፣ ሸውዓይ ማሕተም ክፍታሕ ከሎ ካልኦት ሸውዓተ መለኸት መፅኤን ኣለዋ። እዘን ሸውዓተ መለኸት ክፍታሓ ከለዋ ከዓ እተን ኣርባዕተ መለኸት ኣብ ምዕራፍ 8 ሕጂ ክንርኢ ኢና። ኣብ ምዕራፍ 9 ከዓ እተን ሰለስተ መለኸት ወይ ድማ ሰለስተ ወዮ ኮይነን ክመፅኣ እየን፣ ብርቱዓት ወዮ ኮይነን። ስለዚ እዚ ኩሉ ክኸውን ከሎ ዓለም እናፀበበት እናኸፍአት ከይድ ከላ እቶም ናይ ኣምላኽ ዘበሉ ግና ካብ ሰማይ ኮይኖም እዮም ነዚ ነገር እዚ ክዕዘብዎ። ስለዚ ክልተ ነገር ክነግረኩም። ሓደ ንሕና ምስ ኣምላኽ እንፀባበሉ እናፀባብና ርእስና እነመዓራርየሉ ዘመን እዩ። እቲ ካልኣይ ድማ እዚ ፍርዲ እዚ ስለ ዘይምልከተና ማራናኣታ ንብለሉ እንሕጎሰሉ ዘመን ኣብ ቅድሜና ኣሎ። ልዕሊ ኩሉ ግን እዚ ፍርዲ እዚ ዓለም ሙሉእ ክሓልፎ ስለ ዝኾነ ንንፈትዎም ሰባት ሎሚ ብዛዕባ ጎይታ መስኪርና ካብቲ ዝመጽእ ቁጥዓ ከምልጡ ምእንቲ እንመኽረሉ እንምስክረሉ ዘመን እዩ ማለት እዩ። ንዓና እዚ ነገር እዚ ክኸውን ከሎ ዓለም እናጸበባ ማሕተማት ክፍታሕ እዩ፣ መዓት ክወርድ እዩ፣ ካብኡ ንላዕሊ ድማ መለኸታት ክፍታሕ እዩ። መለኸታት ክፍታሕ ከሎ እዚ ኩሉ ክኸውን ከሎ ሓደ ሲሶ ሞተ፣ ሓደ ሲሶ ሞተ ክብል ከሎ ዓለም ዳርጋ ፍርቃ መይትሎ ማለት እዩ። ስለዚ እዚ ኩሉ ክኸውን ከሎ ንሕና ካብ ሰማይ ኢና ንዕዘቦ ማለት እዩ። ምናልባት ኣብዚ እንሪኦ ሳልሳይ መለኸት ነፍሐ፣ ዓብዪ ኮኸብ ከም መብራህቲ እናነደደ ካብ ሰማይ ወደቐ፣ ኣብ ሲሶ ርባታት ዓይኒ ማያትን ከዓ ወደቐ። ስም እቲ ኮኸብ ድማ ምረት እዩ ዝበሃል። ሲሶ ማያት ከዓ መረረ፣ መሪር ብምዃኑ እውን እቲ ማይ ብብዙሓት ሰብ ሞቱ ይብለና። እቲ ራብዓይ መልኣኽ እውን መለኸት ነፍሐ፣ ሲሶኦም ምእንቲ ክጽልምት፣ ሲሶ መዓልቲ ማለት እዩ፣ ምእንቲ ክጽልምት መዓልቲ ሲሶኣ ምእንቲ ከይበርህሲ፣ ለይቲ እውን ከምቲ ሲሶ ፀሓይን ሲሶ ወርሕን ሲሶ ከዋኽብትን ተወቕዐ። ርኢኹ ድማ ሓደ ንስሪ ኣብ ማእከል ሰማይ ክዝንቢ፣ ዓው ብዝበለ ቃል እውን ብሰሪ እተን ተሪፈን ዘለዋ ደሃይ መለኸት ናይቶም መለኸት ክነፍሑ ዘለዎም ሰለስተ መላእኽቲ ነቶም ኣብ ምድሪ ዝነብሩ ዘለዉ ወይለኦም፣ ወይለኦም፣ ወይለኦም ክብል ከሎ ሰማዕኩ። እምበኣር እዚ ኩሉ ኮይኑ ክነሱ ኣብዚ እንደገና ኮኸብ ወዲቑ፣ እዚ ኮኸብ ዝብል ዘሎ ምናልባት ቃል ብቃል ኮኸብ ይብለና ኣሎ። ኮኸብ ምናልባት ካብ ሰማይ ዝወደቐ፣ ዝተፈላለየ፣ ኩሉ ግዜ ዝወድቕ ኣሎ። ካብ ላዕሊ ኣብ ዓለም ብዙሓት ወዲቑ ከም ዝነበረ ዝሓለፈ ዓመታት ይንገረና እዩ። ኣብ ባሕሪ ይወድቕ እዩ ብዙሕ ግዜ። ከምኡ ክኸውን ይኽእል እዩ ዝወድቕ። ብሕጂ ግን፣ ምስ ወደቐ፣ ሲሶ ዝኸውን እቲ ማያት ከም ዝበላሾ እሞ ምስ ተበላሸወ ከዓ ብሰሪ እንትምርቱ ድማ ሲሶ ዝኸውን ሰብ ከም ዝመውት፣ ብዙሓት ሰብ ሲሶ እኳ ዘይኮነ ብዙሕ ሰብ ከም ዝመውት ይነግረና ኣሎ። ስለዚ ብዙሕ ሰብ ክመውት እዩ። እቲ ራብዓይ መለኸት ከዓ ነፊሑ ይብለና ኣሎ። ኣብዚ ድማ ጸልማት ከም ዝኾነ፣ ሲሶ መዓልቲ ከም ዝጽልምት፣ ምናልባት እዚ እውን ተሪእናዮ ኣብ ግብፂ ዝርምሰስ ጸልማት እግዚኣብሔር ገይሩ ነይሩ እዩ። እዚ ኩሉ መዓት ክኸውን ከሎ ደቂ ሰባት እናጨነቖም ከሎ በዚ ብርቱዕ ጸበባ ክሓልፉ ከለዉ ቤተ ክርስቲያን ግን ነዚ እውን ካብ ላዕሊ እያ ትጥምቶ። ስለዚ ኣብዚ ምድሪ ኮይንና ኣይክንጥምቶን ኢና። እዚ ነገር እዚ ኣይምልከተናን እዩ። ሕጂ ምስ ኣምላኽ ምስ እንመላለስ፣ ሎሚ ምስ ጎይታ ምስ ንነብር፣ ሎሚ እንዘርኦ ዘለና ብሕጂ ካብዚ መዓት እዚ እነምልጠሉ ስለ ዝኾነ በዚ ባህ ክብለና ይግባኣና። እዚ ግን ኣብ ምድሪ ብቋንቋ ሰብ ክንዛረበሉ ከለና፣ ምናልባት ምረት ኮነ፣ ብዙሕ ሰብ ሞተ፣ ሓደ ሲሶ ሰብ ሞተ ክብለና ከሎ፣ ሓደ ሲሶ ክብል ከለና ከሎ፣ ምናልባት ሎሚ ኣብ ዓለም 8 ቢልዮን እንተሎ ኮይኑ፣ ክልተ ነጥቢ ፈረቓን ቢልዮን ሰብ ክመውት ከሎ ማለት እዩ። ብጣዕሚ፣ ብጣዕሚ ብዙሕ ሰብ እዩ ክመውት ማለት እዩ። ስለዚ ምናልባት ፍርቂ ዝኸውን ናይ ዓለም ህዝቢ በዚ መለኸታት እዚ ክንፋሕ ከሎ መይቱ ኣሎ ማለት እዩ። ስለዚ መጽሓፍ ቅዱስ እዚ ነገር እዚ ኣቐዲሙ ዝነግረና ዘሎ፣ ኣቐዲሙ ዘርእየና ዘሎ፣ ኣብ ዓለም ክኸውን ዘለዎ ታሪኽ ናይ ምድሪ ናይ ዝመጽእ ኣቐዲምና ንሪኦ ኣለና ማለት እዩ። ስለዚ እዚ ንስሪ እዚ መጺኡ፣ ንስሪ ዝብል ቃል ምናልባት ሓደ እቲ ኮኸብ ዝብል ዘሎ ጸኒሐ ክሪኦ እየ። ነገር ግን እቲ ማይ መሪሩ ኢልዎ ኣሎ መጽሓፍ ቅዱስ። እዚ ኣብ ኤርምያስ 9:15 መጽሓፍ ቅዱስ እዚ ነዚ ህዝቢ እዚ መሪር ከብልዖ ማይ ስሚ ኸዓ ከስትዮ እግዚኣብሔር ኣብ ማይ ፍርዲ ክገብር ኣብ ግብፂ እውን ርኢና ኣለና። ኣብ ኤርምያስ እውን ከምኡ ዝመስል፣ ኣብ ዘዳግም እውን ከምኡ፣ ኣባኻትኩም መርዝን መሪርን ዘብቁል ሱርን ከዓ ከይርከበኩም ኣለና። እቲ መሪር ዝብል ዘሎ፣ መርዚ ዝብል ዘሎ ፍርዲ ዘመልክት ማለት እዩ። ስለዚ እዞም ኣርባዕተ መለኸታት እምበኣር፣ እቲ ቀዳማይ ደም እተሐሶ በረድን ሓውን ይብለና ኣሎ። ኣእዋም፣ ሓደ ሲሶ ኣእዋም ነዲዱ። እቲ ካልኣይ ድማ ከረን ዝበለ፣ ከረን ዝመስል እናነደደ ሓዊ ይወርድ፣ ሓደ ሲሶ ዝኾን ባሕር ደም ኮይኑ ወይ ከዓ ከም ዝተለወጠ። ሳልሳይ ድማ ዓበ ኮኸብ ከም መብራህቲ እናነደደ ሓደ ሲሶ ዓይኒ ማያት ከም ዝወደቐ። ምረት እዩ ከዓ ዝበሃል እቲ ኮኸብ ይብለና ኣሎ። እዚ ከዓ ብዙሕ ሰብ ከም ዝመውት። ራብዓይ ድማ ጸልማት ከም ዝኸውን፣ ሓደ ሲሶ ፀሓይን ከዋኽብትን ወርሕን ከም ዘይህልው ማለት እዩ። ስለዚ እዘን ኣርባዕተ መለኸታት ክንፍሓ ከለዋ፣ እዚ ኣርባዕተ ፍርዲ ኣብ ምድሪ ክኸውን እዩ ማለት እዩ። ብድሕሪ እዚ እዩ ሽዑኡ እቲ ንስሪ መጺኡ ንደቂ ሰባት ወይለኦም ክብል ከሎ፣ እተን ሰለስተ ተሪፈን ዘለዋ መለኸት ኣዝየን ከበድቲ ስለ ዝኾና፣ ወይለኦም፣ ወይለኦም፣ ወይለኦም ኢሉ ኣሎ። ምናልባት ንስሪ ዝብል ገሊኦም ናይ መጽሓፍ ቅዱስ መምሃራን መልኣኽ ይብልዎ፣ ግን መልኣኽ መጽሓፍ ቅዱስ ንስሪ ተይሉ ነስሪ ኣፍ ውፂኡ ይዛረብ ኣሎ ማለት እዩ። እግዚኣብሔር ኣፍ ኣድጊ ዝኸፈተ እግዚኣብሔር ኣፍ ንስሪ ከፊቱ ኣሎ። ስለዚ ይዛረብ ኣሎ ማለት እዩ። መጽሓፍ ቅዱስ ኣብ ዘዳግም 28:49 እንታይ ኢሉ? ቋንቋኡ ዘይትሰምዖ ህዝቢ፣ ከም ንስሪ ዝነፍር ህዝቢ እግዚኣብሔር ካብ ርሑቕ ካብ ወሰን ምድሪ ናባኻ ከምጽእ እዩ። ኣብ ግዜ ፍርዲ ከም ንስሪ ዝነፍር ህዝቢ፣ ንስሪ ኣብ ግዜ ፍርዲ ዝግለጽ እዩ። ምናልባት ኣብ ሆሴዕ 8:1 እውን መለኸት ኣብ ኣፍካ ግበር፣ ኪዳነይ ኣፍሪሶም ሕገይ ከኣ ግሂሶም እዮም እሞ ከም ንስሪ ኣብ ልዕሊ ቤት እግዚኣብሔር ክወርድ እዩ። ስለዚ ኣምላኽ ክፈርድ ከሎ ኣፍ ንስሪ እውን ክኸፍት ከም ዝኽእል፣ እዚ ንስሪ ዝብል ቃል ኪዳን ምስ ፈረሰ፣ ጥልመት ምስ ኮነ፣ ሓጢኣት ምስ ኮነ፣ ዕልወት ምስ ኮነ፣ ፍርዲ ኣብ ዝህልወሉ ግዜ ንስሪ ንሪኦ ኣለና። እዚኣቶም ምናልባት ኣብ ዕንባቆም 1:8 ንረኽቦም፣ ከምቲ ኣብ ምብላዕ ዝቕልጥፍ ንስሪ ይነፍሩ ይብለና። ስለዚ እዚ ንስሪ እዚ ኣብ ምድሪ ንዝነብሩ ወይለኦም፣ ወይለኦም፣ ወይለኦም። ኣብዚ ሕጂ ንዓና ክረኣየና ኣይክእልን ይኸውን ኣይፈልጥን፣ ነገር ግን ኣብ ምድሪ ዝነብሩ ክብል ከሎ ኣብ ምድሪ ዝነብሩ መን እዮም እንተ ደኣ ኢልና ኣብ ራእይ ባዕሉ 13:8 ኣብኡ ይነግረና እዩ። ኣመንቲ ከም ዘየሎ፣ ቤተ ክርስቲያን ከም ዘየላ ኣብ ምድሪ ዝነብሩ ኣብ ራእይ ዮሃንስ እንታይ ይብለና ምስለኩም? 12 ግዜ ተጠቒሱ ኣሎ። ግን ብፍላይ ኣብ 13:8 እቶም ካብ ምስራት ዓለም ጀሚሩ ስሞም ኣብቲ ናይቲ ተሓርደ ገንሸል መጽሓፍ ህይወት ዘይተጻሕፉ ኣብ ምድሪ ዝነብሩ ኩላቶም ክሰግዱሉ እዮም ብለና። ነዚ ጸረ ክርስቶስ እዩ ሕጂ ኣብ ምድሪ ዝነብሩ ክብል ከሎ፣ ሕጂ ነቶም ኣብ ምድሪ ዝነብሩ ወይለኦም፣ ወይለኦም፣ ወይለኦም ክብል ከሎ ቤተ ክርስቲያን የላን። እቶም ስሞም ኣብ መጽሓፍ ህይወት ናይቲ ገንሸል ተጻሓፉ ኩሎም፣ ስሞም ኣብቲ መዝገብ ተጻሓፉ ኩሎም ኣብ ምድሪ ዝነብሩ ህዝቢ ተባሂሎም ኣይጽውዑን እዮም። ንሳቶም ህዝቢ ኣምላኽ እዮም። እዚ ስም እዚ ግን ነቶም ስሞም ኣብ መጽሓፍ ህይወት ዘይተጻሕፈ፣ ብደም እቲ ገንሸል ክዳኖም ዘይሓጸቡ፣ ዘየጽረዩ፣ ገና ኣብ ሓጢኣቶም ዘለዉ፣ ክንስሑ ፍቓደኛታት ዘይኮኑ ንሳቶም እዮም። ንዕኦም ድማ እዩ መጽሓፍ ቅዱስ ነቶም ኣብ ምድሪ ዝነብሩ ኩሎም ኢሎም እቲ ነስሪ ወይለኦም፣ ወይለኦም፣ ወይለኦም። እምበኣር ክርስትያን ኣብ ምድሪ ዝነብሩ ኩሎም ወይለኦም ከምዚ ዓይነት ጸበባ ክመጾም ምዃኑ ናይ ብሓቂ ተንፈልጥ እሞ ተዝርዳኣና፣ እዚ ቃል ንዛረበሉ ዘለና ንሕና ኣዚና ኣብ ህይወት ምንባርና ብዛዕባ ተስፋና ክንጥምት ክንዝርጋሕ እንተዳለና፣ እቶም ኣብ ጎረባብትናን ፈተውትናን እንፈልጦም ገና ክዳኖም ብደም እቲ ገንሸል ዘይተሓጸቡ ድማ ወንጌል ክንነግሮም ምጎየና። ምኽንያቱ በዚ ብርቱዕ ጸበባ ክሓልፉ እዮም። በዚ ብርቱዕ ጸበባ ክሓልፉ ከለዉ ድማ ንምፍጣሮም እኳ ክጸልኡ እዮም ማለት እዩ። ሞት መን እዩ ዝህበና ክብሉ እዮም። መን እዩ ሞት ዝህበና ክብሉ እዮም እሞ ሞት ከዓ ካብኦም ክሃድም እዩ። ስለዚ ሞት ዝሃድመሉ፣ ንሞት ተመኒኻ ሞት ዝሃድመሉ ዘመን ከይመጸ ከሎ እምበኣር ነቶም ፈተውትና፣ ነቶም እንፈትዎም፣ ነቶም ኣዚና እነፍቅሮም ሰባት ሎሚ ክንምስክረሎም፣ ሎሚ ክንበጽሖም ይግባኣና። ስለዚ ከምቲ ዝበልኩም ዓንተወይ እዚ እንመሃሮ ዘለና ራእይ ዮሃንስ ኣብ ዘመን ማሕበር ምስ ተወስደት፣ እታ ማሕበር ዘየላ፣ እታ ማሕበር ካብ ሰማያ ክትጥምቶ እኳ ደኣ እዚ ዘመን እዚ ኣብ ምድሪ እናሓለፈት ከላ፣ ዓለም እናተጨነቐት ከላ፣ ደቂ ሰባት እቶም ኣብ ምድሪ ዝነብሩ እናእወዩ ከለዉ፣ ሎሚ ኣብ ምድሪ እቶም ዘእውዩ ዘለዉ፣ እቶም ዝጭነቑ ዘለዉ መን እዮም ትራእየልና? እቶም ኣመንቲ ብብዙሕ ጸበባ ይሓልፉ ማለት እዩ። ዳሕራይ ግን ናይ ዕረፍቲ ዘመን፣ ናይ ሓጎስ ዘመን ስለ ዝኾነሎም፣ ማሕበር ምስ ተወስደት ኣብ ዓለም ጸበባ እናሃለወ ከሎ፣ እቶም ኣመንቲ ግን ኣብ ሰማያት ኣብ ኣየር ንየሱስ ክርስቶስ ተቐቢሎም መርዓ እቲ ገንሸል ዝኾነሉ እሞ ካብ ክርስቶስ የሱስ ዓስቦም ዝቕበልሉ ዘመን ናይ ዕረፍቲ ዘመን እዩ። ስለዚ እቶም ኣመንቲ ኣብ ዕረፍቲ፣ ኣዝዮም ዕረፍቲ ንኣምላኽ ንወዲ ኣምላኽ ክመስሉ ከለዉ፣ ገጽ ኣምላኽ እናረኣዩ ከለዉ፣ ኣብ ዓለም ኣብ ምድሪ ዝነብሩ ግና ብብርቱዕ ጸበባ ምፍጣሮም ክሳብ ዝጸልኡ፣ ብፍጥረት ብሰይጣን እግዚኣብሔር ባዕሉ እውን ጽውኡ እናፍሰሰ መዓቱ እናለኣኸ ዓለም ከጨንቓ እዩ። ስለዚ እዚ ብርቱዕ ጸበባ እዚ ብርቱዕ ዘብሎ ንምንታይ እንተ ደኣ ኢልና፣ ሰይጣን ጥራይ ኣይኮነን ጥፍኣት ከምጽእ፣ ፍርዲ ከምጽእ፣ ሽዑ እግዚኣብሔር እውን ናብ ዓለም መዓት ክድርብ እዩ። ስለዚ እቲ መዓት እቲ ኣምላኽ ባዕሉ እውን ስለ ዘፍስሶ፣ ካብ ሰማያት እውን ስለ ዝፈስስ፣ እዚ መዓት እዚ ብርቱዕ ጸበባ ንብሎ ማለት እዩ። ስለዚ እዚ ንሪኦ ዘለና እንታይ እንተ ደኣ ኢልና፣ ምናልባት ኣብ ኢያሱ ምዕራፍ 1 ክሳብ መጨረሻ ዘሎ እኳ ዘይኮነ፣ እታ ናይ መጀመርያ ዘለዋ ምዕራፋት እንተ ደኣ ርኢናየን፣ ከምኡ ዝመስል ታሪኽ ኣሎ። መጀመርያ ደቂ እስራኤል ናብ ያሪኮ ክኣትዉ ከለዉ ድምፂ ትግበሩ፣ ስቕ በሉ ተባሂሎም፣ ልክዕ ኣብ ሰማያት ስቕታ ኮይኑ ይብለና። ብድሕሪኡ ድማ ሓለቓ ሰራዊት ድማ ንኢያሱ ከም ዝረኸቦ እሞ ኢያሱ ከም ዝሰገደሉ፣ እቲ ሓለቓ ሰራዊት እቲ ጎይታ ሰራዊት ንሱ የሱስ ምዃኑ፣ ንሱ ድማ ህዝቡ መሪሑ ውግእ ከም ዝመርሐ፣ ኣብቲ ውግእ ከዓ ብድሕሪኡ ዓወት ከም ዝኾነ መጽሓፍ ቅዱስ ይነግረና። እምበኣር ኣብ ምዕራፍ 9 ምስ ከድና እተን ሰለስተ ወዮታት ኣለዋና። ብርቱዕ ዝኾነ ወዮ ኣለና። ብፍላይ ፍሉይ ዝገብሮ እንታይ እዩ? እቲ ሓምሻይ መልኣኽ ድማ መለኸት ነፍሐ እሞ ኮኾብ ካብ ሰማይ ናብ ምድሪ ክወድቕ ከሎ ርኤኹ ብለና። እዚ ኮኾብ እዚ ሕጂ ቃል ብቃሉ ኮኾብ ድዩ? እዚ ኮኾብ ንሪኦ ድዩስ ወላ ካሊእ እንተ ደኣ ኢልና፣ ካብ ሰማይ ይወድቕ ኣሎ፣ ሓቂ እዩ። እዚ ኮኾብ እዚ ግን መርሖ ዓሚቕ ዔላ እውን ተዋህቦ ይብለና። እቲ ዓሚቕ ዔላ ድማ ከፈቶ፣ ካብቲ ዔላ ከዓ ከም ትኪ ዓብዪ እቶን ዝመስል ትኪ ወፀ። ብትኪ እቲ ዔላ ድማ ፀሓይን ኣየርን ጸልመተ። ካብ ትኪ ድማ ኣንበጣ ናብ ምድሪ ወፀ፣ ከምቲ ዕንቅርቢታት ኣብ ምድሪ ስልጣን ዘለወን ከዓ ስልጣን ተዋህቦ። ንዕኡ ነቶም ኣብ ግንባሮም ማሕተም ኣምላኽ ዘይብሎም ሰባት ጥራይ ደኣ እምበር፣ ኣብ ምድሪ ንዘሎስ ንሳዕሪ ወይስ ንለምለም ዘበለ ወይስ ንእዋም ኣይትጉዳኣዮም ተባህለሉ። ረኣይዎ ሕጂ እዚ ዝወፅእ ዘሎ ቀዳማይ እዚ ንሪኦ ዘለና ኮኾብ፣ መጽሓፍ ቅዱስ ኮኾብ ዝብል ዘሎ እሞ ዝወድቕ ዘሎ ኣብ ኢሳያስ 14፣ ሕዝቅኤል 28 እንተ ደኣ ኸይድና፣ ኣብ ዳንኤል 12 ቁጽሪ 3 እንተ ደኣ ኸይድና፣ መልኣኽ እዩ ዘመልክት። ኮኾብ ዝብል ንመልኣኽ እዩ ዘመልክት። ስለዚ መላእኽቲ ቅዱሳን ይኹን ርኹሳን፣ ሰይጣን ይኹን መልኣኽ ኮኾብ እዩ ዝብል። ነገር ግን ወዲቑ እዩ ይብለና ስለ ዘሎ ከዓ ምውዳቑ ዘመልክተና መልኣኽ እግዚኣብሔር እውን ኮኾብ እዩ ዝበሃል፣ መልኣኽ ሰይጣን እውን ኮኾብ እዩ ዝበሃል። ወዲቑ ክብለና ከሎ ግን ዝወደቐ እቲ ክፉእ መንፈስ ናይ ዲያብሎስ መንፈስ እዩ። ብፍላይ ሰይጣን ምዃኑ እንሪኦ ጽኒሕ ኢልና ግልጺ ገይሩ ስለ ዝነግረና መን ምዃኑ፣ እዚ ኮኾብ እዚ ዲያብሎስ ምዃኑ መፍትሕ ተዋሂብዎ ኣሎ፣ መርሖ ተዋሂብዎ፣ መርሖ ተዋሂብዎ። እዚ መርሖ እዚ ተዋሂብዎ ዘሎ መጀመርያ ኣብቲ መርሖ ተኣሲሩ ዘሎ ሓደ መንፈስ ኣሎ። ምናልባት መጽሓፍ ቅዱስ እንታይ ኢሉ ኣሎ ብዛዕባ ጸረ ክርስቶስ ክዛረብ ከሎ፣ ብድሕሪ ሕጂ ጽንሕ ኢልና ብግልጺ ጸረ ክርስቶስ ናብ ዓለም ክመጽእ ምዃኑ፣ ተጻራፊ፣ ኣዝዩ ዓመፀኛ ሰብ፣ ነገር ግን ናይ ጸረ ክርስቶስ መንፈስ ዘለዎ ሰብ ኣብ ምድሪ ከም ዝመጽእ ክንርኢ ኢና። ሕጂ እዚ መንፈስ እዚ ከይመጸ ከሎ ሒዝዎ ዘሎ እንታይ ምዃኑ ትፈልጡ ኢኹም ኢሉ ኣሎ ጳውሎስ። እንታይ ከልኪልዎ ከም ዘሎ? ብርግጽ መንፈስ ቅዱስ እዩ ከልኪልዎ፣ ቤተ ክርስቲያን እያ ከልኪላቶ ንብል ኢና። ክሳብ ሎም መዓንቲ እዚ ናይ ጸረ ክርስቶስ መንፈስ ከይመጽእ ከልኪልዎ ዘሎ ቤተ ክርስቲያን እያ። መንፈስ ቅዱስ ኣብ ምድሪ ስለ ዘሎ እዩ ክበሃል ሰሚዕኩም ክትኮኑ ትኽእሉ ኢኹም። ሓቂ እዩ። መንፈስ ቅዱስ እናሃለወ ከሎ ናይ ጸረ ክርስቶስ መንፈስ ኣብዚ ምድሪ ክመጽእ ኣይክእልን እዩ። ነገር ግን ካብኡ ንላዕሊ ግን እግዚኣብሔር ንሓደ እዋን ስለ ዝተመደበ እዚ ቦታ እዚ ኣቢሶ ዝብል ወይ ከዓ ማዕሙቕ ዝብል እቶም ዘይተኣዘዙ መላእኽቲ ዝእሰሩሉ ቦታ ስለ ዝኾነ ኣብኡ ተኣሲሩ ተኸልኪሉ ዝጸንሐ፣ ዳሕራይ ግን እግዚኣብሔር ንግዚኡ ክፍታሕ ንሰይጣን እቲ መርሖ ይህበሎ ማለት እዩ። ምናልባት መጽሓፍ ቅዱስ በሎም ሰይጣን ከዓ ከም መብረቕ ካብ ሰማይ ክወድቕ ከሎ ረኣኽዎ። ሪኢኹም፣ ሰይጣን እቲ ዝወደቐ መልኣኽ ምዃኑ መጽሓፍ ቅዱስ ኣብ ኢሳያስ እውን ኣቐዲምና፣ ኣየ ኣታ ብሩህ ኮኸብ ወዲ ወጋሕታ ከመይ ኢልካ ካብ ሰማይ ወደቕካ፣ ንስኻ ነህዛብ ዘውደቕካስ ከመይ ኢልካ ናብ ምድሪ ተደርበኻ ኢልዎ ኣሎ። መርሖ ዓሚቕ ዒላ እውን ተባህቦ። እዚ ኣቢሶ ዝብል ወይ ከዓ ቦቶምለስ ፒት ዝብል እዩ። እዚ ኣብ ሓድሽ ኪዳን 30 ግዜ፣ ኣብ ብሉይ ኪዳን ከዓ ብዙሕ ግዜ ተጠቒሱ ኣሎ ማለት እዩ። እዚኣቶም ምናልባት እቶም ዝበደሉ መላእኽቲ፣ እቶም ዝዓመፁ ኣብ ዘፍጥረት ምዕራፍ 6 ዘለዉ፣ ምናልባት ሓደ መዓልቲ ምሂር ኣለኹ፣ እሳቶም ተኣሲሮምሎ ዘለዉ ቦታ ምዃኑ ኣብ ካልኣይ ጴጥሮስ 2:4 ንሪኦ። ኣምላኽ ግና ነቶም ሓጢኣት ዝገበሩ መላእኽቲ እኳ ናብ ገሃነብ ደርቢ ብመቑሕ ጸልማት ተኣሲሮም ንፍርዲ ክሕለዉ ኣሕሊፉ ሃቦም እምበር ካብ ዘይነሓፎም። ስለዚ ዝተኣሰሩ ዝተመቑሑ እግዚኣብሔር ዝመቁሖም ቁፅሪ ዘይብሎም ኣጋንንቲ ኣለዉ። ስለዚ ክሳብ ግዚኡ ኢንክሉዲንግ እቲ ናይ ጸረ ክርስቶስ መንፈስ ተኣሲሩ ከልኪልዎ ዘሎ እንታይ እዩ? ተኣሲሩ ስለ ዘሎ እዩ። ምናልባት ይሁዳ እንታይ ኢሉ? ነቶም ሰፈሮም ዝሓደጉ እምበር፣ ሰፈሮም ዝሓደጉ ክብል ከሎ ማዕርጎም ዘይሓለዉ መላእኽቲ እኳ ብናይ ዘለኣለም መቃውሕ ደኣ ትሕቲ ጸልማት ነቲ ፍርዲ ነቲ ዓባይ መዓልቲ ዓቒርዎም ኣሎ። ሕጂ ገለ ሰባት፣ ገለ መላእኽቲ፣ ገለ ክፉኣት መላእኽቲ ምስ ወደቑ እግዚኣብሔር እዚ ንዓና ገለ መብርሂ ጥራይ ተዋሂብና ዘሎ፣ ነገር ግን ዝተኣሰሩ ኣብ ማዕሙቕ ኣብኡ ኣለዉ። እዚ ቦታ እዚ ብድሕሪኡ እውን ዲያብሎስ ኣብኡ እዩ ክእሰር። ነገር ግን ንሕጂ ግን መፍትሕ ተዋሂብዎ ይኸፍቶም ኣሎ። እዚ ቦታ እዚ ኣጋንንቲ ናብኡ ከይከዱ ይፈርሁ እዮም። መጽሓፍ ቅዱስ የሱስ ክርስቶስ ኣጋንንቲ ከውፅእ ከሎ ናብ ማዕሙቕ ክኸዱ ከይእዝዞም ድማ ለመንዎ ብለና። ናብዚ ቦታ እዚ ክልእኽ ዝኽእል ጎይታ ጥራይ እዩ። ናብዚ ቦታ እዚ ልኢኹ ኣብኡ ክኣስሮም ስልጣን ዘለዎ ጎይታ እዩ ማለት እዩ። ምናልባት ንሕና ሕጂ ኣጋንንቲ ክነውፅኦም ከለና፣ ናብ ምድረ በዳ ይኸዱ ኾኑ፣ ናብ ኣጻምእ ይኸዱ ኾኑ። የሱስ ክርስቶስ ግን እቲ በዓል ስልጣን ስለ ዝኾነ ናብ ማዕሙቕ እውን ልኢኹ ኣብኡ ከጽንሖም ስለ ዝኽእል ናብ ማዕሙቕ ክኸዱ ከይእዝዞም የሱስ ክርስቶስ በይኑ እዩ መርሖ ዘለዎ፣ ናብቲ ማዕሙቕ ክልእኾም ከዓ ክእለት ዘለዎ፣ ለሚኖሞ መን ምዃኑ ስለ ዝፈለጥዎ። እምበኣር እዚ ቦታ እዚ እቲ ናይ ጸረ ክርስቶስ መንፈስ ተኣሲሩሉ ዘሎ ዘመን እዩ፣ ቦታ እዩ። ስለዚ ከልኪልዎ ዘሎ እንታይ እንተ ደኣ ኢልና ተኣሲሩ ስለ ዘሎ እዩ። እምበኣር ምናልባት መጽሓፍ ቅዱስ ንሳቶም እውን ከም ዝእሰሩ ኢሳያስ 24 ሓደ ክፍሊ ከም በልኩም በታ መዓልቲ እኣ ከዓ ክኸውን እዩ። እግዚኣብሔር ንሰራዊት ላዕሊ ኣብ ላዕሊ ንነገስታት ምድሪ እውን ኣብ ምድሪ ክቐጽዕ እዩ። ብሓደ ይእከቡ፣ እሱራት ኣብ ሓደ ጉድጓድ ከም ዝእከቡ ኣብ ቤት ማእሰርቲ ይዕጸዉ። ድሕሪ ብዙሕ መዓልታት ከዓ ክቕጽዑ እዮም። ሓደ መዓልቲ ሰይጣን ምስ መላእኽቱ ከም ዝእሰር ኣብ ራእይ 20 ንረኽቦ ኢና። ዘስሕቶም ዲያብሎስን ናብቲ ተኣራዊትን እቲ ነቢ ሓሶትን እተደርበይዎ ቀላይ ሓውን ዲንን ተደርበየ። ንዘለኣለም ዓለም ከዓ ለይትን መዓልትን ክሳቐዩ እዮም። እዚ ቦታ እዚ ሰይጣን እውን ኣብኡ እዩ ክድርበ፣ ኣብኡ እውን ፍርዲ ክኸውን ማለት እዩ። ኢንፋክት መጽሓፍ ቅዱስ ኣብ ማቴዎስ 25:41 ድሕሪ እዚ ኣብ ጸጋሙ ዘለዉ ኣቶም ርጉማት ካባይ ረሓቑ፣ ናብቲ ንሰይጣንን ንመላእኽቱን እተዳለወ ናይ ዘለኣለም ሓዊ ይብሎም። ናብኡ ክልእኾም ከሎ እግዚኣብሔር እዚ ቦታ እዚ ንሰይጣንን ንመላእኽቱን ኢሉ ዘዳለዎ እዩ። ናይ ስቓይ ስፍራ እዩ። ኣዝዩ ዘስካሕክሕ እዩ። ማንም ሰብ ናብኡ ክኸይድ እግዚኣብሔር ኣይደልዩን እዩ። ስለዚ እምበኣር ናይ ብሓቂ ሎማዓንቲ በጋጣሚ እውን ነዚ መልእኽቲ እዚ እንተ ደኣ ትሰምዑ ኣለኹም ኮይንኩም ኣሕዋት ኣሓት፣ ማንም ሰብ ናብዚ ቦታ እዚ ክኸይድ እግዚኣብሔር ኣይደልን እዩ። መገዲ ሂብና ኣሎ። ብኢየሱስ ክርስቶስ ብምእማን፣ ካብ ሓጢኣትና ብምንሳሕን ብኢየሱስ ክርስቶስ ብምእማንን ካብዚ ፍርዲ እዚ ክንመሉቕ ይከኣል እዩ ኣሕዋተይ። ስለዚ ንኢየሱስ ክርስቶስ ብምእማን ካብ ሓጢኣትና ብምምላስን ካብዚ ማዕሙቕ እዚ ክትድሕኒ ትኽእል ኢኺ። እምበኣር ኣብኡ ንሪኦ እንታይ እዩ ካልእ? ትኪ ዝብል ንርኢ። ሕጂ ምስ ተኸፍተ እቲ እቶን ንበሎ፣ ከምዚ እቶን እዩ። ትኪ ወፂኡ። ትኪ ንሪኦ ዘለና እንታይ እዩ ማለት እዩ? ትኪ መዓስ እዩ ዝህሉ እንተ ደኣ ኢልና፣ ሓዊ ኣብ ዘለዎ ትኪ ኣሎ። ስለዚ ሓዊ ኣሎ ማለት እዩ። ሓዊ ኣሎ ማለት እዩ። ሓዊ ስለ ዘሎ ትኪ ይተክኽ ኣሎ። ምናልባት ኣብ ሶዶምን ጎሞራን እውን ተኺኹ፣ ምክንያቱ ሓውን ዲን ምስ ወረደ እታ ከተማ ክትተክኽ ከላ ንሪኣ። ምክንያቱ ሓዊ ኣብ ዘለዎ ትኪ ኣሎ። ኣብኡ ግን እንታይ ኢልዎም ኣሎ እግዚኣብሔር? እዚ ጸረ ክርስቶስ መንፈስን ገለ ክፉኣት ጨካናት ኣጋንንት ተኣሲሮም ዝነበሩ እግዚኣብሔር ክፍትሑ ስለ ዝፈቐደሎም ምስ ወፁ እንታይ ተባሂሉሎም? ብጀካ ነቶም ማሕተም ዘለዎም ከይትትንክፍዎም ተባሂሎም። ዝገርመኩም ዲያብሎስ ንፍቓድ ኣምላኽ ሓሊፉ ሓንቲ ክገብር ኣይክእልን እዩ። ዝገርም እኳ እዩ። እዞም ጨካናት ክፉኣት መላእኽቲ ክንደይ ዘመናት እግዚኣብሔር ቀፂዕዎም ኣይንፈልጦን። ሓደ መዓልቲ ክንፈልጦ ኢና። ንክንደይ ዘመናት ግን ኣብዚ ማዕሙቕ ክሳቐዩ ዝፀንሑ መላእኽቲ ተፈቲሖም ክፍትሑ እግዚኣብሔር ክፈቕደሎም እሞ ምስ ወፁ ቁፅሮም ብዙሓት እዮም ክኾኑ። ኣብ ታሕቲ ይነግረና እያ፣ ብዙሓት እዮም ክወፁ። እንታይ ዓይነት ስልጣን ነይርዎም ግን ጨካናት እዮም፣ ክፉኣት እዮም። ምስ ወፁ ግን እንታይ ተባሂሉሎም መስለኩም? ከምቲ ንኢዮብ እንታይ ኢልዎ እግዚኣብሔር? መጀመርያ ንብረቱ እምበር ናብ ህይወቱ ሓንቲ ከይትገብር ኢልዎ። ስለዚ ንብረቱ ጥራይ ኣጥፊኡ እምበር ንኢዮብ ሓንቲ ክትንክፎ ኣይከኣለን። ብድሕሪኡ ኸዓ እምበኣር ጥዕንኡ ስግኡ እምበር ናብ ህይወቱ ክትከይድ ኣይትኽእልን ኢኻ። እግዚኣብሔር ዘይፈቐደሉ ዲያብሎስ ሓንቲ ስድሪ ክሰግር ኣይክእልን እዩ ናይ ብሓቂ። ስለዚ ድማ ኣብ ኣምላኽ ምስ ኣዕቆብና ዲያብሎስ ክፍክር ይኽእል እዩ፣ ክናወፅ ይኽእል እዩ፣ ክንድር ይኽእል እዩ። ሓንቲ ስድሪ ግን ክትንክፈና ኣይክእልን እዩ። ስለዚ እንታይ ተባሂሉሉ መስለኩም? እምበኣር ነቶም ኣብ ግንባሮም ማሕተም ዘለዎም ከይትትንክፎም ተባሂሉ። እዞም መናፍስቲ እዚኦም ናይ ጸረ ክርስቶስ መንፈስ ንዓለም ከናውፃ ከሎ፣ ሰብ ክቐትል ከሎ፣ ነገር ግን ነዞም 144,000 ማሕተም ዝተገብረሎም ክትንክፎም መሰል የብሉን። ምክንያቱ ኣብኦም ስልጣን ኣይተዋህቦን። ኣብቲ ክፍሊ እንታይ ኢና ንሪኦ? ን5 ወርሒ ዝኣክል ከም ዘሳቕዮም። 5 ወርሒ ዝብል ኣብ ምድሪ ናይ ማይ ኣሂ ግዜ 150 መዓልቲ እዩ። ምናልባት ብናይ ደቂ እስራኤል ኣቆፃፅራ 30 ግዜ 5 150 መዓልቲ እዩ ማለት። ስለዚ 150 መዓልቲ ወይ ከዓ 5 ወርሒ ምስቲ ናይ ኖህ ዘመን ዝነበረ ስቅያት ይመስል። ኣብኡ እቲ ባህሪ ከዓ ዕንቅርቢት፣ እቲ ስቓይ ከዓ ብጭራኣ ክትወግእ ከላ ይብለና። ምናልባት ጭራ ዝብል ሕጂ ኣብዚ ክነስተብህለሉ ዝግባአና ህዝቢ ኣምላኽ ኣሕዋት ኣሓት ንርእሰይ ክገርመኒ ክሪኦ ከለኹ፣ ዘመኑ እውን ክሪኦ ከለኹ ብጭራ እያ ትወግኦም። ኣብቲ ክፍሊ መፅሓፍ ቅዱስ ኢሳያስ 9:15 እንታይ ይብል? እቲ ዓብይን እቲ ምርኡይን ርእሲ እዩ ኢልዎ። እቲ ሓሶት ዝምህር ከዓ ነቢ ከዓ ጭራ ኢልዎ። ሕጂ ናይ ሓሶት ትምህርትን ናይ ሓሶት ነቢያትን ጭራ እዮም። ስለዚ ምናልባት እምበኣር እዚ ዘመን እዚ፣ እዚ ንሪኦ ዘለና ዘመን እዚ መፅሓፍ ቅዱስ ጭራ ስቅያት ዝብለና ዘሎ ምናልባት ናይ ሓሶት ነቢያትን ናይ ሓሶት ትምህርትን ክኸውን ይኽእል እዩ። ስለዚ ነቲ ሓቀኛ ትምህርቲ ክንሕዞ ይግባአና። ሓቀኛ ምህሮ ሎሚ ምናልባት ብኢንተርኔት ብዙሕ፣ ሎሚ ንሃና እውን ኢንተርኔት ኢኹም ትሰምዕዎ ዘለኹም፣ ነገር ግን ብኢንተርኔትን ብካልእ ሜድያን ብዙሕ ሓሶት ክህሉ ይኽእል እዩ። ክንጥንቀቐሉ ይግባአና። ነቲ ሓቂ ክንፈልጦ ይግባአና። ርእስና ክንሕሉ ይግባአና። ዲያብሎስ ኣብ መጨረሻ ዘመን ንሕና እንፈልጦ ዓይነት ሓሶት ዘምጽእ ከይመስለኩም። ቀልጢፍካ ግንጽል ኣቢልካ እትፈልጦ ሓሶት ከይመስለኩም። ዲያብሎስ ክፉእ እዩ። ከደናግረካ ከሎ ከዓ ምናልባት እቶም ሕሩያት እኳ ኣብ ገሊኡ ሲ ክደናገሩ ከም ዝኽእሉ ጎይታ ባዕሉ ተዛሪቡ ኣሎ። ስለዚ እቲ ምስሎም ባዕሉ ኣንበጣ ንውግእ እተዳለወ ፈረስ ይመስል ኢልዎ። ከም ፈረሰኛታት እዮም ዝጎዩ። እዚኣቶም ኣብ ዩኤል 2:4 ትርኢቶም ከም ትርኢት ኣፍራስ እዩ፣ ከም ፈረሰኛታት ከዓ ይጎዩ። እዚኣቶም መንፈሳውያን ሰራዊት እዮም። እዚኦም ናይ ሰይጣን ሓይልታት እዮም። ምናልባት ክንሰምዖ ከለና ሎሚ ክንግረም ንኽእል ኢና። ነገር ግን ከምቲ እግዚኣብሔር ሰራዊት ዘለዎ፣ ሕልቅነታት ዘለዎ፣ ዕጡቓት ሰራዊት ዘለዎ፣ ምስ እግዚኣብሔር ክዋጋእ እኳ ዓቕሚ ተዘይሃለዎ፣ ዲያብሎስ ግን ሰራዊት ኣለዎ፣ ዕጡቓት ሰራዊት ኣለዎ። ምናልባት ኣብ ካልኣይ ነገስት 2:11 እንታይ ይብለና? ኮነ ኸዓ እናተዘራረቡ ክኸዱ ከለዉ እንሆ ሰረገላ ሓውን ኣፍራስን ሓውን ኣብ መንጎኦም መጺኡ ንኽልቲኦም ፈላለዮም። እዞ ኤልያስን ኤልሳእን እዮም እዚኣቶም። ክዓርግ ከሎ ኤልያስ ቅድሚ ምዕራጉ ሰራዊት ኣምላኽ እዩ ኣብ መንጎኦም ኣትዩ። ፈረሰኛታት እዮም መጺኦም እዚኣቶም። ስለዚ መንፈሳውያን ሰራዊት እዮም፣ ግን እዚኣቶም ኣፍራስ በቲ እዋን እቲ ዝነብሩ ዝነበሩ ወተሃደራት ይመስሉ። ስለዚ ሰረገላ ሓውን ኣፍራስን፣ እቶም ኣፍራስ ግን እንታይ እዮም? ናይ ሓዊ ሰረገላን ናይ ሓዊ ኣፍራስን መጺኦም ኣብ መንጎኦም ኣትዮም። ንዕኡ ዝመስል ኣብ ካልኣይ ነገስት ምዕራፍ 6:17 እንሆ ንግሆ መጺኦም ምስ ከበብዎ መጽሓፍ ቅዱስ ከም ዝብለና ኣብ ዙርያ ኤልሳእ እቲ ኸረን ናይ ሓዊ ኣፍራስን ሰረገላታትን መሊእዎ ነበረ። ሕጂ ኣብቲ ከባቢ ናይ ኤልሳእ ዝነበሮ ከባቢ ሰረገላ ሓውን ኣፍራስን ነይሮም። ስለዚ ሰረገላ ሓውን እዚኦም ሰራዊት ኣምላኽ እዮም። እቲ ዝገርም ግን ዲያብሎስ እውን ሰራዊት ስለ ዘለዎ ኣብኡ ኤልሳእ እንታይ ኢልዎ ነቲ ባሪኡ ነቲ ገሓዚ ካብቶም ምስኦም ዘለውሲ ምሳና ዘለዉ ይበዝሑ ኢልዎ። ስለዚ ዲያብሎስ እውን ሰራዊት ኣለዎ፣ ናይ ገዛእ ርእሱ ዝኾነ ሰረገላ ሓዊን፣ ነገር ግን ምስቲ ናይ እግዚኣብሔር ግን ክወዳደር ዝኽእል ኣይኮነን። ብሓፈሻ ግን እዚኦም ኣጋንንታዊ ዝኾነ ሰራዊት እዩ ማለት። ስለዚ እቲ ናይ መጨረሻ ውግእ ምናልባት ኩላህና ክንፈልጦ ምእንቲ ኣብ መንጎ እግዚኣብሔርን ወይ ከዓ ኣብ መንጎ ወዲ ኣምላኽ እቲ ሓለቓ ሰራዊት፣ እቲ ሓቀኛ ሓለቓ ሰራዊት የሱስ ክርስቶስን ንሕና ከዓ ሰራዊት ኣምላኽ ኮይንና ኣብ መንጎ እዚኣቶምን ናይ መጨረሻ ውግእ ክህሉ እዩ። እቲ ውግእ ቅድሚ ምህላው ሰይጣን ዘለዎ ሰራዊት ኩሉ ክዕጥቕ እዩ። እቶም መንፈሳውያን ሰራዊት ናይ ኣጋንንቲ ዝወደቑ መላእኽቲ ኩሎም ክዓጥቅዮም፣ ደቂ ሰባትን መንግስታትን ምስኦም ክዓጥቅዮም፣ የሱስ ክርስቶስ ድማ ካብ ሰማያት ክወርድ ከሎ፣ ነዚ ውግእ እዚ ክወርድ ከሎ ምስቶም ቅዱሳን መላእኽቲ ጥራይ ዘይኮነ ኣነን ንስኻትኩምን ከም ሰራዊት ኣምላኽ ምስኡ ክንወርድ ኢና ማለት እዩ። ምናልባት መጽሓፍ ቅዱስ እዚኦም እምበኣር እዞም ሕጂ ንሪኦም ዘለና እዞም ካብዚ ማዕሙቕ ዝወፁ ዘለዉ እምበኣር ኣጋንንታዊ ሰራዊት እዮም፣ ሰይጣናዊ ሰራዊት እዮም። ኣብኡ ድማ እንታይ ይብለና ምስለኩም? ሰይጣን ከም ዝነበረ እቲ መልኣኽ እንታይ ይብለና ምስለኩም? ሓደ እዚ ከም ኣንበጣ ዝመስል መጽሓፍ ቅዱስ ኣንበጣ ንጉስ የብሉን፣ ንጉስ የብሉን። ተኣኪቡ እዩ ዝኸይድ፣ ንጉስ የብሉን። እዚ ግን ከም ኣንበጣ እዩ እምበር ኣንበጣ ኣይኮነን፣ ንጉስ ከ ኣለዎ። እቲ ንጉስ ድማ ንሱ መልኣኽ ማዕሙቕ ኢሉ። ስሙ ኸዓ ብዕብራይስጥ ኣባዶን እዩ፣ ብጽርኢ ኸዓ ስሙ ኣጶልዮን ወይ ከዓ ኣፖልዮን ዝብል ሽም እዩ ዘለዎ። እምበር ኣባዶን ወይ ከዓ ናይ ኣጶልዮን መንፈስ ትርጉሙ እንታይ እንተ ኢልናዮ? መጥፍኢ ማለት እዩ። መጥፍኢ መዕነዊ ማለት እዩ። እዚ ንጉስ እዚ መን እንተ ኢልናዮ? እዞም መላእኽቲ እዚኦም፣ እዚ ሰራዊት እዚ እምበኣር ኣጋንንታዊ ሰራዊት እዩ። ቤተ ክርስቲያን ኣጋንንታዊ ሰይጣን ኣጋንንታዊ ሰራዊት ከም ዘለዎ ከማን ዝዘንግዓትሉ ዘመን እዩ። ስለዚ እምበኣር ክንዝንግዕ ኣይግብኣናን እዩ። ዲያብሎስ ሰራዊት ኣለዎ። እዚ ንጉስ እዚ ኸዓ ስሙ መጥፍኢ፣ መዕነዊ፣ መፍረሲ እዩ። ኣብ ኢዮብ 26:6 ኣብ ብሉይ ኪዳን ተጠቒሱ ኣሎ። ሲኦል ኣብ ቅድሚኡ ዕሩቕ ማዕሙቕን ቅሉዕ ኢልዎ። ነዚ ኣባዶን ዝበሃል ማለት እዩ። ማዕሙቕን ሞትን በዛና ወሬና ሰሚዕና ይብሉ። ስለዚ እዚ ኣባዶን ዝበሃል ወይ ከዓ ኣጶልዮን ዝበሃል ኣብ ዮሃንስ 10:10 ንረኽቦ። ሰራቒ ብጀካ ክሰርቕን ከጥፍእን፣ መጥፍኢ ማለት እዩ። ኣይመጽእን እዩ። ኣነ ግና ህይወት ምስ ተረፉ ምእንቲ። እምበኣር እዚ መጥፍኢ ባዕሉ ሰራቒ ተባሂሉ ዘሎ፣ ቀታሊ ነፍሲ ተባሂሉ ዘሎ፣ ናይ ሓሶት ኣቦኣ ተባሂሉ ዘሎ ዲያብሎስ እዩ ማለት እዩ። ንስኻትኩም ቀደም ከም ንብረት እዛ ዓለም እዚኣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብኣበሳኹምን ሙታት ዝነበርኩም ንኣኻትኩም ህያዋን ገበረኩም። ንሕና ኩላትና ኸዓ ነቲ ናይ ስጋን ናይ ሓሳባትን ድሌት እናገበርና ቀደም ብትምኒት ርእስና ንነብር ነበርና እናበለ ገዛእ እዛ ዓለም እዚኣ ይመጽእ ኣሎ ኢሉ ጎይታ ኸዓ። ኣባይ ሓንቲ እኳ የብሉን። ደጊም ምሳኻትኩም ብዙሕ ኣይዛረብኒ፣ ኣባይ ግና ሓንቲ እኳ የብሉን ኢሉ። እዚ መንፈስ እዚ ኣብ ኢሳያስ 14:15 ኣይፋልካን፣ ናብ ሲኦል ናብቲ ማዕሙቕ ጉድጓድ ደኣ ክትድርበ ኢኻ። ስለዚ ናብ ማዕሙቕ ድርባ ተደርብዩ ዝነበረ ወይ ከዓ እዚ ኣጶልዮን እዚ ሓለቓ መን እዩ ተላኢልናዮ? እዚ ሰይጣን ወይ ከዓ እዚኦም ኣጋንንታዊ ሰራዊት እዮም ማለት እዩ። ስለዚ ኣጋንንታዊ ሰራዊት ዝለዓለሉ ኣብ ምድሪ ልክዕ ናይ መጨረሻ ውግእ ክህሉ ስለ ዘለዎ፣ ልዕሊ ኩሉ ከዓ ናይ ጸረ ክርስቶስ መንፈስ ኣብዚ ምድሪ እዚ ክለዓል ስለ ዘለዎ እግዚኣብሔር መፍትሕ ሂቡ ፍትሓዮም ክብሎ ከሎ ባዕሉ ክፈቅድ ከሎ ንሪኦ። ደሓር እቲ ሻድሻይ መልኣኽ ናይ መጨረሻ ቅድሚ እቲ ሻብዓይ ምሕታም ምፍትሑ ነፍሐ ብለና። ካብተን ኣርባዕተ ቀርኒ ናይቲ ኣብ ቅድሚ ኣምላኽ ዘሎ መሰው ወርቂ ነቲ መለኸት ዘለዎ ሻድሻይ መልኣኽ ነቶም ኣብቲ ዓቢ ርባ ኤፍራጥስ ተኣሲሮም ዘለዉ ኣርባዕተ መላእኽቲ ፍትሓዮም ዝብሎ ድምፂ እውን ሰማዕኩ። ሕጂ እዚ ርባ ኤፍራጥስ ዝበሃል ገና ክንጠቕሶ ኢና፣ ብዙሕ ግዜ ክጥቀስ ዘለዎ ቦታ እዩ፣ ክፍሊ እዩ ኣብ መጽሓፍ ቅዱስ። ሕጂ ኣብኡ ዝተኣሰሩ ግን ኣርባዕተ መላእኽቲ ከም ዘለዉ ኣብ ራእይ ይንገረና ኣሎ። ምናልባት ኣብ ምዕራፍ 7 ዘለዉ ኣርባዕተ ማእዘን ዘለዉ መላእኽቲ ንሳቶም መላእኽቲ ኣምላኽ እዮም፣ ንሳቶም ኣይኮኑን። እዚኣቶም ግን ተኣሲሮም ዘለዉ እዮም። ሪኢኹም? ንሕና ዘይንፈልጦ ኣምላኽ ክንፈልጦ ዘይፈቐደልና ብዙሕ ኣሎ። ሕጂ ኣርባዕተ መላእኽቲ ክፉኣት መላእኽቲ እዮም እዚኦም። እዚኦም ኣብቲ ርባ ኤፍራጥስ ዝበሃል ዝተኣሰሩ ከም ዘለዉ ፍትሓዮም ከም ዝበለ እግዚኣብሔር ድምፂ ከም ተዛረበ ንርኢ ኣለና። እቶም ነቲ ሰዓትን መዓልትን ወርሕን ዓመትን እተዳለዉ ኣርባዕተ መላእኽቲ ንሲሶ ሰብ ምእንቲ ክቐትሉ ተፈትሑ። ዝገርመኩም እዚኦም ኣርባዕተ መላእኽቲ እዚኣቶም ድማ ካብቶም ዝወደቁ መላእኽቲ እዮም፣ ጨካናት እዮም። ሲሶ ሰብ ክቐትሉ ከዓ ከም ዝተላዕሉ ከም ዝወፁ ከዓ መጽሓፍ ቅዱስ ይነግረና ኣሎ። ሲሶ ሰብ ቁፅሪ እቶም ሰራዊት ፈረሰኛታት ከዓ 2000 ግዜ እልፊ እዩ። ቁፅሮም ድማ ሰማዕኩ። ብራእይ እውን ከም እቶም ኣፍራስን እቶም ተቐሚጥዎም ዘለዉ ርኤኹ። ኣራእስቶም ኣፍራስ ድማ ኣራእስ ኣናብስ ይመስል፣ ሓውን ህያክኖቶስን ዲንን ዝመስል ድርዒ ኣለዎም። ካብ ኣፎም እውን ሓውን ዲንን ትክን ይወፅእ ነበረ ይብለና። እምበኣር ቅድሚ ናብ ካልእ ምኻሪ ሪባ ኤፍራጥስ ዝበሃል ክንፈልጦ ዝግብኣና ትንቢት ዘጽንዕ ሰብ ናይ ግድነት ሩባ ኤፍራጥስ እንታይ ማለት ምዃኑ ክፈልጥ ኣለዎ ማለት እዩ። ሩባ ኤፍራጥስ ኣብቲ መጀመርያ ዘፍጥረት ኣትሒዝና ኢና ንረኽቦ። መጀመርያ ዘፍጥረት ምዕራፍ 2 ገጽና ንረኽቦ ኢና ማለት እዩ። ሕጂ፣ ኣብ ምዕራፍ 2 ንረኽቦ፣ ኣብ ምዕራፍ 3 ከዓ ንረኽቦ። ሕጂ እቲ ሩባ ኤፍራጥስ እቲ ንገነት ማይ ዝነበረ ሓደ ሩባ፣ ሩባ ኤፍራጥስ እዩ ዝበሃል። ስለዚ ሩባ ኤፍራጥስ ኣብ ዘፍጥረት ምዕራፍ 2 14 15 ክንብበልኩም እየ። ስም እቲ ኣብ ሳልሳይ ሩባ ከዓ ሄደቅኤል ኢሉ፣ ንሱ ብቅድሚ ኣሶር ኣቢሉ ይኸይድ። እቲ ራብዓይ ድማ ኤፍራጥስ እዩ። እግዚኣብሔር ኣምላኽ ከዓ ንሰብ ወሲዱ ክዓያን ክሕልዋን ኣብ ገነት። ሕጂ እዚ ኣብ ብዛዕባ ገነት ኤደን እናዛረበ ከሎስ ሩባ ኤፍራጥስ ከዓ ኣብኡ ነይሩ። እምበኣር ሩባ ኤፍራጥስ ሓጢኣት ዝጀመረሉ ኣብ ዘፍጥረት ምዕራፍ 3 እንድሕር ከይድና እዚ ሩባ ኤፍራጥስ ኣከባቢ ሓጢኣት ዝጀመረሉ ከባቢ እዩ። ቃኤል ንመጀመርያ ግዜ ንሓዉ ኣቤል ዝቐተለሉ መጽሓፍ ቅዱስ እቲ ቀታሊ መንፈስ ዲያብሎስ ምዃኑ ጎይታ ተዛሪቡ ኣሎ። ብድሕሪኡ ድማ ኒምሮድ ዝበሃል ናይ መጀመርያ ናይ ጸረ ክርስቶስ መንፈስ ጣዖት ዘተኣታተወ ኣምልኾ ጣዖት ዝጀመረ ምዕራፍ 10ን 11 ናይ ባቢሎን መንፈስ ዝጀመረሉ ከዓ እዚ ሩባ ኤፍራጥስ ኣከባቢ እዩ። ሩባ ኤፍራጥስ ኢንፋክት ግዝኣት ሮም ምብራቕን ምዕራብን ዝፈላለየሉ ዝነበረ ሩባ ኤፍራጥስ እዩ ማለት እዩ። ሩባ ኤፍራጥስ ከም መፈላለዪ ይጥቀሙሉ ነይሮም። እዚ እግዚኣብሔር ንደቂ እስራኤል ክህቦም ከሎ፣ ከውርሶም ከሎ ከዓ በታ መዓልቲ እቲኣ ካብ እግዚኣብሔር ምስ ኣብርሃም ከምዚ ኢሉ ኪዳን ኣተወ ብለና። እዛ ምድሪ እዚኣ ካብ ርባ ግብፂ ክሳዕ እቲ ርባ ኤፍራጥስ ኢልዎ። ርባ ኤፍራጥስ እምበኣር ምስራቃዊ ዶብ እስራኤል እዩ ማለት እዩ። ምስራቃዊ ዶብ እስራኤል እዩ። ተመሊስኩም ተጓዓዙ ኢልዎም። ናብ ከረን ኣሞራውያን ኣብ ጥቑ ናብ ዘሎ ኩሉን ናብ ጎላጉልን ናብ ኣኽራንን ናብ ቆላን ናብ ደቡብን ናብ ወሰን ባሕርን ናብ ምድሪ ከነኣናውያን ናብ ሊባኖስ ክሳዕ እቲ ርባ ኤፍራጦስ እተው ኢሉ። ሕጂ ርባ ኤፍራጦስ ኣብ ኢያሱ እውን ምዕራፍ 1 ንረኽቦ ናይ መጀመርያ፣ ካብ መጀመርያ ዝነበረ እዩ። ደሓር ከዓ እግዚኣብሔር ንደቂ እስራኤል ዝሃቦም ተስፋ እዩ። ምስራቃዊ ዶቦም እዩ። ሮማውያን ከዓ ካብ መንጎ ናታቶም ምስራቃውን ምዕራባውን ዝበሃል ግዝኣቶም መፈላላይ እዚ ርባ እዚኦም ዝጥቀሙ ነይሮም። ከም ዝበልናዮ ዓመፅ ዝተገብረሉ መጀመርያ፣ ቅትለት ዝተገብረሉ ከባቢ፣ ሓጢኣት ዝተፈጸመሉ ናይ መጀመርያ ቦታ እዚ እዩ። እምበኣር እዚ ቦታ እዚ፣ እዚ ድሕሪ ባይታ ኣለዎ። ደሓር እንታይ ይብለና? በቲ ካብ ኣፎም ዝወፀ ሓውን ትክን ዲንን በዘን ሰለስተ መዓት እዚአን ሲሶ ሰብ ተቐትለ። ስልጣን እቶም ኣፍራስ ኣብ ኣፎምን ኣብ ጭሮኦምን እዩ እሞ፣ እቲ ጭሮኦም ኣትማን እዩ ዝመስል፣ ኣራእሱን ኣለዎም፣ ብኡ ገይሮም ድማ እዮም ዝጎድኡ። እተን በዘን መዓት እዚኣተን ከይተቐትሉ ዝተረፉ ሰባት ከዓ ንኣጋንንትን ነቶም ክርእዩ ወይስ ክሰምዑ ወይስ ክኸዱ ዘይከኣሎም ጣዖታት ወርቅን ብሩርን ኣስራዝን ኣእማንን ኣዕፃውን ከይሰገዱ ካብቲ ግብሪ ኣእዳዎም ኣይተነስሑን። ከይሰገዱ ካብቲ ግብሪ ኣእዳዎም ኣይተነስሑን። ካብ ነፍሲ ምቕታሎም ወይስ ካብ ኣስማቶም ወይስ ካብ ምንዝርንኦም ወይስ ካብ ስርቀቶም ኣይተነስሑን። እሺ፣ እምበኣር እዚ ንሪኦ ዘለና ባዕሉ እቲ ስእልታቶም ባዕሉ ሰይጣን እንታይ ዓይነት ምስሊ ከም ዘለዎ ንባዕሎም ጭርኦም ናይ ተመን መስል፣ ገጾም ገጽ ኣንበሳ መስል ይብለና ኣሎ። ነገር ግን፣ ሓደ ሲሶ ዝኸውን ሰብ ድማ ከም ዝቕተል ይነግረና ኣሎ ማለት እዩ። መመጺኦም ሲሶ፣ ሲሶ፣ ሲሶ እናገበሩ ደቂ እስራኤል፣ ደቂ፣ ሶሪ፣ ኣብ ምድሪ ብዙሕ ሰብ ከም ዝመውት፣ ብዙሕ ጥፍኣት ከም ዝኸውን መጽሓፍ ቅዱስ ይነግረና ኣሎ። ክብሪ ንኣምላኽ ይኹን። እምበኣር፣ ስለዚ እተን ሰለስተ ወዮ ተወዲኤን ኣለዋ ማለት እዩ። ስለዚ፣ ኩለን ኣብዚ ጠቒስናየን ኣለና ማለት እዩ። እምበኣር፣ ምዕራፍ 10 ከም ፍቓድ ኣምላኽ ዝመጽእ ዘሎ ሰሙን ክንመሃር ኢና። እዚኣ ምዕራፍ እታ ናይ መጨረሻ መለኸት፣ ሻድሻይ መለኸት እዩ ተነፊሑ ዘሎ። ሻብዓይ መለኸት ክንፋሕ ከሎ ልክዕ ከምቲ ናይ ምዕራፍ ሻብዓይ ማሕተም ክኽፈት ከሎ፣ ደሓን ሻብዓይ መለኸት ዝመጸ፣ ሕጂ ኸኣ ሻብዓይ መለኸት ክንፋሕ ከሎ ኸኣ ኣብ ምዕራፍ 10 እንታይ ከም ዝኸውን ክንርኢ ኢና። ክብሪ ንኣምላኽ ይኹን። ብሓፈሻ ግን ኣብ ምድሪ ብዙሕ መዓት ከም ዝኸውን፣ ብዙሕ ጥፍኣት ከም ዝኸውን፣ እዚ ኩሉ ንሪኦ ዘለና፣ እቲ ቁጽሪ ንባዕሉ 2000 ግዜ እልፊ ዝብል ዘሎ፣ 200 ሚልዮን ዝብል ቃል ኣብ እንግሊዝኛ ትረኽብዎ ኢኹም። እልፊ ዝብል ቃል 10,000 ማለት እዩ። 2000 ማለት ከዓ 20,000 ማለት፣ ስለዚ 20,000 ዝረብሖ 10,000 200 ሚልዮን እዩ። ስለዚ ብእንግሊዝኛ ከም ዘለዎ 200 ሚልዮን ገይሮሞ ኣለዉ ማለት እዩ። ስለዚ 200 ሚልዮን ዝኸውን ሰራዊት፣ ምናልባት ነዚ ሰራዊት እዚ ገሊኦም ናይ መጽሓፍ ቅዱስ ተመራመርቲ ካብ ኢስት ዝመጽእ ወይ ከዓ ካብ ቻይና ዝመጽእ 200 ሚልዮን ዝኸውን ሰራዊት ንእስራኤል ክወራ ዝመጽእ እዩ ዝብሉ ኣለዉ። ነገር ግን ዝመጽእ ዘሎ ምዕራፍ 10 ጽቡቅ ጌርና ክንርኢ ኢና። ስለዚ ብመንፈስ ኣጋንንቲ ኣለዉ፣ ነገር ግን ንዕኡ ዝገልጹ ከዓ ብስጋ ሰራዊት ሰይጣን ክህልዎ ይኽእል እዩ። ስለዚ እዚ ብርቱዕ ጸበባ እናበርትዐ፣ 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 እናበርትዐ ክኸይድ እዩ። ዘለናዮ ናይ ኮሮና ዘመን ኣብ ሙሉእ ዓለም ብዙሕ ሰብ መይቱ ኣሎ። ነገር ግን እዚ ብሕጂ ዝመጽእ ብርቱዕ ጸበባ ዝበሃል ግን ከም ዘለናዮ ዘመን ኣይኮነን። ብሓደ ግዜ ብቢልዮናት ዝኸውን ሰብ እዩ ክመውት፣ ከቢድ እዋን እዩ ክመጽእ። ስለዚ ሎማዓንቲ ክርስትያን እንተ ደኣ ኮይንካ፣ መጽሓፍ ቅዱስ ተንብብ ሰብ እንተ ደኣ ኮይንካ፣ ንኣምላኽ ትፈርህ እንተ ደኣ ኮይንካ፣ እቲ ዓስብኻ ከይወሰደካ፣ እቲ መኽሊትካ ከይወሰደካ ምእንቲ፣ ኣኽሊልካ ከይዝረፈካ ምእንቲ ተጠንቀቕ እሞ ርእስኻ ሓሉ። ከም ቃል ኣምላኽ እንዳነበርካ ምጽኣት የሱስ ክርስቶስ እናቀላጠፍካ ብፍርሃት ክርስቶስ ብሓጎስ ንእግዚኣብሔር ኣገልግል። ንኣምላኽ ዘይትፈልጥ እንተ ደኣ ኮይንካ ግና ሎሚ ከተላግጽ ትኽእል ኢኻ። ዓለም ግን እናጸበበት እናኸፈአትን ምስ ከደ በዚ መዓት እዚ ክትሓልፍ ከለኻ ኣዚኻ ብብርቱዕ ጸበባ ክትሓልፍ ስለ ዝኾንካ ነፍስኻ ሞት ከይትልምን እሞ ንሞት እትልምነሉ ዘመን ከይመጽእ እሞ ሞት ዝሃድመሉ ዘመን ክመጽእ ስለ ዝኾነ ሕጂ ቀልጢፍካ ምስ ፈጣሪ ተዓረቕ እሞ ካብ መገድኻ ክትምለስ፣ ክትንሳሕ፣ ኣከያይዳኻ ክትልውጥ፣ ብየሱስ ክርስቶስ ብምእማን ከኣ ናይ ዘለኣለም ህይወት ባዕልኻ ብዝገበርካዮ ዘይኮነ ብእምነት ብየሱስ ክርስቶስ እንደገና ካብ ኣምላኽ ክትውለድ ኣምላኽ ይዕድመካ ኣሎ። ስለዚ ካብ ዝመጽእ ቁጥዓ እግዚኣብሔር ብቁጥዓ ንዓለም ክፈርዳ ክመጽእ እዩ። ካብ ዝመጽእ ቁጥዓ ከተምልጡ ብምሕረት ኣምላኽ እልምነኩም ኣለኹ። እግዚኣብሔር ምሳኻትኩም እዩ። ነገር ግን ካብቲ ዝመጽእ ቁጥዓ ኩላህና ክነምልጥ ዝመጽእ ቁጥዓ ኣሎ። ኣምላኽ ቁጥዓ ዘውርደሉ፣ ኣምላኽ ብፍርዲ ዝመጸሉ፣ ንዓለም ኣዝዩ ዝጸበሉ ናይ ፍርዲ ዘመን ከምዚ ሕጂ ጥራይ ዘለናዮ ዘይኮነስ ኣዝዩ እናጸበበን እናኸፍአን ምፍጣርና እንጸልኣሉ ዘመን ዝመጽእ ስለ ዘሎ ሎሚ ክነምልጠሉ ስለ እንኽእል ሎሚ ክነምልጥ ኣምላኽ ይዛረበና ኣሎ እሞ ሓደራኹም እግዚኣብሔር ይባርኽኩም። ናይ ሎማዓንቲ ምዕራፍ 9ን 10ን ኣብዚ ወዲአ ኣለኹ። ዝመጽእ ዘሎ ሰሙን ከም ፍቓድ ኣምላኽ ምዕራፍ 10፣ 11 ክንመሃር ኢና። ቅድሚ ምዕራፍ 12 ምምሃርና እተን ናይ ዳንኤል 70 ሰሙን ዝበሃላ ምስቲ ምዕራፍ ስለ ዝኸዳ ንዐአን ብላዕሊ ክንመሃረን ኢና ማለት እዩ። እግዚኣብሔር ይባርኩም። ክብሪ ንኣምላኽ ይኹን። ሓቢርና ክንጽሊ ኢና እሞ ክንውድእ ኢና። ክብሪ ንኣምላኽ ይኹን። ጎይታ ይባረኽ። ሃሌሉያ። እስኪ እምበኣር ሓቢርና ንጸሊ እሞ እስኪ ዓለም እናኸፍአት ክትከይድ እያ። ዓለም እናጸበባ ከይድ እዩ። ዓለም እናጸበባ ከይድ ከሎ ግን ኣምላኽ ነቶም ናቱ ክሕልዎም ስለ ዝኾነ፣ ክሓብኦም ስለ ዝኾነ፣ ምስቶም ዝሕብኡ ስለ ዝኾንና እስከ ርእስና ክነመዓራሪ ክንረኣይ እስኪ ጎይታ ይደልየና ኣሎ። ጎይታ ስለ ሓድሕድና ተመስገን። ሕጂ ኸኣ እግዚኣብሔር ህይወትና ንበካ ኣለና። ከምታ መርዓት ንጸባበየካ ኣለና። እግዚኣብሔር ኣብዚ ምድሪ እዚ ርስቲ የብልናን፣ ርስትና ንስኻ ኢኻ። ርስትና ንስኻ ኢኻ። ብዝሓለፍና እንተሓለፍና እግዚኣብሔር ተስፋ ኣለና። ኣብ ሰማያት ጎይታ ኣለኻና፣ ሓደ ንጉስ ኣለኻና። ነዚ ተስፋ እዚ እናረኣና ኸኣ እግዚኣብሔር በቲ ንስኻ ምጽኣትካ እናቀላጠፍና ብፍርሃትን ብቅዱስ ፍርሃትን እግዚኣብሔር ብፍቕርን እግዚኣብሔር ክንነብር ርድኣና። እግዚኣብሔር ምሳኻ ብቕንዕናን ብጽድቅን ክንነብር ርድኣና። ወጎይታ ሕጂ ኸኣ ንህዝብኻ ሎሚ ርድኣዮ። እግዚኣብሔር ህዝብኻ ንኣሕዋት፣ ንኣሓት፣ ነቦታት፣ ነዴታት ንስኻ ርድኣዮ። ንስኻ ደግፈና። ጎይታ ስለ ሓድሕድና ተመስገን። ቃልካ እግዚኣብሔር ሎሚ እውን ኣብ ህይወትና ስጋ ክለብስ ክንነብሮ ርድኣና። ክንግበዘሉ ዘይኮነሲ ክንነብሮ ከዕብየና ከሳግረና ደግፈና። እግዚኣብሔር ኣቦ፣ ኣቦ ብርሃናት፣ ምምላስ ጸሎት ኣምላኽ ክብሪ ንስኻ ኢኻ በይንኻ እሞ ክብሪ እውን ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕኻ። እግዚኣብሔር ይባርኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላም ይሃብኩም። ጽባሕ ሰዓት 3:30 የራኽበና። ተባረኹ። እግዚኣብሔር ይባርኩም። ተባረኹ። ብሩኽ ምሸት።